كبركي حتيات ناصر يلنا نفرت ودخ يسوس كريستوس منتانا حرات لمن الماء آمين سمعني اجزيو سمعني اجزيو صلاة صلاة هاليلويا هللويا هاليلويا ويبصق انك قاريه ويتساكن منك قال هاليلويا هللويا هاليلويا هللويا ويتنتقصك من يا ويتبقتك مني بقلت من أبي أثبتك أبي عملت وكفتون سمعني هاليلويا هاليلويا العالمين ولا عالم يا زوجت به كان
ዳዊት ነቢይ ቤከ እግዚአብሔር እንዘ እብል ከመዝየ ወነየ ወኮንከየ ወአድኅነኒ እንዘላእትየ ወአካልየ ትከውነኒ ወትቀልብከ ሚመንየ ወዘመነ ፍርቃን ረዳእየ ወምስካየ ወሕይወት ወታድነኒ ሃሌሉያ በስብሐት ጽዮን ንጉሥ አምላኬ ሚካኤል መላሽ ይቤሎ መላእክት ሰው መላከ ኪዳኑ ለክርስቶስ ሰላም ለክም ማይበረ መላእክት ዙፋን
ሰላም ለክሙ ማህበረ ነቢያት ቅዱሳን ሰላም ለክሙ ማህበረ ሐዋርያት ንዋም ሰላም ለክሙ ማህበረ ሰማዕት ጻድቃን ሰላም ለክሙ ማህበረ ሥላሴ ወሰላም ለማርያም ዘእሳ ማኅበረ መላእክት ወስብሐት ለክሙ ሰላም ለክሙ ከስታሁ ለወዳሴክሙ ፍሬ ማየት ምልሳንየትክስም ምስሌየ ሃለው ምስሌየ ቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ለማርያም ሰላም ዘተባተሎ ሰላም ለመላእክት ወለማኅበረ ኩሉ ሶፋነ መላእክት ሰላም ለአብ ገባርየ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ሰላም ለአብ ዘእምቅድመ ዓለም ነጋ ለወልድ ሰላም ሥጋ ማርያም ወለመንፈስ ቅዱስ ሰላም ኃጢአት ሥላሴ ወወልድ ሥላሴ ያቲክም ወለሩያን ባካ ዓለመክሙ ሥላሴ አምሃ ወጸለሰ ክሙ ዋሕዱ እግዚአብሔር ቃል ዘተጻፈው በማርያም
Ah
ቅዱስ ቤተክርስቲያን ቤተ ሀድነት
ሰላም ለክሙ ሚካኤል ወገብርኤል ሱራፌል ወችሩቤል ኡራኤል ወሩፋኤል ሱሩያ ወፋኑኤል
ወሰላም ቅዳሴክም ትጓነ ሰማይ ዝክሮነ ጸሎትክም ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ሩፋኤል ሱርያል ወፋኑኤል አፍኒን ወራጉኤል ወሳቁኤል ሊቃትነ ዘሰማያት ባይፈር በተበጎ ቀውዋ ለዛቲ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል ወፋኑኤል አፍኒን ወራጉኤል ወሳቄል ወሰላም ለከና አመትከቡነ ተማጸነ ለክርስቶስ ሚካኤል ወገብርኤል ሱራፌል ወኪሩቤል እለትሴብሕዎ መላእክተ ሰማይ ሳሉ ለአስተብሉለ ቅድመ መንበሩ ለእግዚእ ሰላም ለከ ሊቀ መላእክት ሚካኤል ወዲበ ሰናይት ካዴ ለሰብሳ አሐዱ እምንባርኮ ለቃል ዞዚበል ተንብል በደርጋሁ ነበልባል ሰለተ ሰላም ለከ ነስረ እሳት ዘራማ ማህሌታይ ሚካኤል ማሪረ ዜማ ለረድኤትከ ዲብነ ሲስማረብነ ገዋላ አሁ ይትካሃን ወትረበ በምስዋይ ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃልከ አዋዝ ቀረ መንግሥቱ ለቃል ሞገሰ ክብሩ ሚካኤል አንሆይ ዘይማተከ ልሳንከ ንውየትን ዝክረ ውዳሴሆሙ ነነብያት ዋዋርያት ለጻድቃን ዝክረ ለመንፈሳዊ ትርግ ዘመና ከናፍሬ ማኅፀነኪ እግዝእትየ ማርያም ይክበር በምስቤት እምጽራርያም ዘላይሉ ወእምኪሩቤል ትርቢተ እሳተ አውራዋት ምስለተ
ዘይሰወር መለኮት እንተ አስዮ ለእግዚአብሔር በእንተ ኩሉ ዘገብረ መዝሙረ ግንተ ማርያም ሰላም ለአፉች ያፈበረከ ትሩፍ ዋንገተ ቅዱስ መጽሐፍ አማይጽንኒ ማርያም ወልድኪ ሰላም ለዝክረ ስምች ዘመንክር ጣይሙ ለወልድሽ አምሳል መሰረተ ሕይወት ማርያም
ስሞ
ሰላም
Yeah. ከያ እግዚአብሔር ውእቱ ብርሃንኪ ለዓለም እግዚአብሔር
ብርሃንኪ ለዓለም እግዚአብሔር ወመሰረትኪ ወመሰረትኪ እግዚአብሔር መሰረትኪ ወመሰረትኪ ለቤዛ ዓለሙ ስሙ ማርያም ሃርየት መክፈልተ ሰናየ ዘያይድ ሰምረ ጻዳ ዘይብነገደ ይሁዳ ሰረገላ አሚናዳብ ንብረታ ሰላም ለዝክረ ስምች ሐዋስ እምነ ከልቤን ወቅሶ እምነ ሰንበት ማርያም ድንግል ለባዚታ ቢትእዛዝ ይስክየኒ ለለጽባኦ ወይነ ፍቅርኪ አዚዝ ከመ ይሰቅያዊት ለሰናያን በዝንቶ ቃለ ማህሌት ወበዝንቶ ይባል ለዘይስለች ብእሲት ይረከቦ ብጽሒ ፍቱነት ሰጠወዮ ዘይቤ ማርያም እንኩየ ክርስቲ ሎቤ ወምስተ ምግባር ከርቤ ዘጸገየ ማይሰንጂ በወነባቤ እግዚአብሔር ይሄ ስብሐት ለኪ ማርያም በልቆ ኩሉ ስርት ስብሐት ለኪ ማርያም በልቆ ኩሉ አይጽምት ስብሐት ለኪ ማርያም በልቆ ኩሉ ዘተርየ ስብሐት ለኪ ንግሥትየ በልቆ ኩሉ ዘያስተራይ ስብሐተ ድንግልና ኪዘልበየ እግዚአብሔር አቤት ፈነወ
ገብርኤል አስተማሲሎ ማርያም አምላከ ዘወለች በተደንግሎ ሰላም ሰላም ወሰላም ለመልክኪ በዚመ የኩሎ በሰላም ሳይባን ገጸ ሥላሴሁ ላምህ ሃኒፀ ቤትኪ ድንግል ድኅረ ፈጸመ ሳድሮ አመ ወረደ ለበዓል ምስሌኪ በማኅበሮ እንዘ ይብላ ቃለ ለዘምሮ ሎል ቀደሰ ማኅደር ደናግል ለጽጌኪ ዘበታከብሩ ይቤ ዳዊት በመዝሙር መሰረታቲሃ ውስተ አድባር ቅዱሳን ወካዕበ ይቤ ቀደሰ ማኅደሮ ሎል ወይቤ ዘየአሐድር እስመ ኀረይክዋ እግዚአ ለሰንበት በከርሳ ተጸውረ ሰማየ ወምድረ ዘውእቱ ፈጠረ ይቤ ዳዊት በመዝሙር መሰረታቲሃ ውስተ አድባር ቅዱሳን ወካዕበ ቀደሰ ማኅደሮ ሎል ወይቤ ዘየአሐድር እስመ ኀረይክዋ እግዚአ ለሰንበት በከርሳ ተጸውረ ሰማየ ወምድረ ዘውእቱ ፈጠረ ደብረ ጽዮን ዘአፍቀረ ሐነጸ መቅደሶ በአርያም ወሳረራ ውስተ ምድር ዘለዓለም ደብረ ጽዮን ዘአፍቀረ ሐነጸ መቅደሶ በአርያም ወሳረራ ውስተ ምድር ዘለዓለም
ጽዮን ዛፈረ ሐነጸ መቅደሶ በአርያም ወሳረራ ውስተ ምድር ደብረ ጽዮን ዘአፍቀረ ሐነጸ መቅደሶ በአርያም ወሳረራ ውስተ ምድር ዘለዓለም ደብረ ጽዮን ዛፈረ ሐነጸ መቅደሶ ወሳረራ ውስተ ምድር ዘለዓለም ጽዮን ዛፈረ ሐነጸ መቅደሶ በአርያም ወሳረራ ውስተ ምድር ዘለዓለም ሃሌሉያ ቁሙ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዚአነ ወማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ
ባርክየ ኩሎ ጊዜ كل جزء غرب على أملاخ غريب لنا وحقهم قال يقمنا قالوا سمعنا نمقبار يبقى عنا بركة دينا أرسن قال مريم مغفر لنا نبسات أقبتي وعماتي وكم فميكائيل أريا سلاسي أكليل برهان ولد آب سقاز آب أمن صيون ولد ميكائيل ولد مريم ولد دنقل ولد هايمرت نفس كلهم سماعات قلنا منكس سمع عرفلنا نبل أبو نزب سمعات أب سمعات نبر أبونا سنكاي كدس واركاهم تعرف سماعكم ودما مدري يقولنا حدا تنقلنا لو ما هبنا نحنا نزبط لنا بدلهم كم سحرقنا لهم بدلنا وسنا حدا قلنا وقفوا لنا نمبر فتنا يتولنا من قستنا كل سنة على بلاد كاي مؤمن أدينا أرسل مريم ناقص كبير ملاك سلام سلام لك الله هنا خدنقلي بس قهون نقلي هذا زيابير كيدا سلام لك الله نسأل ربي يغفر ما حسنكم برفيق ومن تتكا زيابير مسافي أفسد شي بالكي حاجاتنا محال قلنا نفت ودخ يذكر صوص من تعالى محمد لما نلنا آمين ወንጌል መንግስቱን ጽድቁን ተበስር ዘወፌኒ ወፌካ ኣለኹ هي ዲያቆን መንግስተ ሰማያት سمايا كرمالو አብሎየ ጭርዮስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንቅል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 21 ካብ ቁፅሪ 22 ክሳብ ፍጻሜ። ኢየሱስ ከዓ በሎም እቶም ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ፣ እዚ ካብ እግዚኣብሔር ኮነ፣ ኣብ ዓይንትና እውን ግሩም እዩ ዝብል ጽሑፍ ዶ ከቶ ኣይንበብኩምን? ስለዚ ድማ እታ መንግስቲ ኣምላክ ካባኻትኩም ክትውሰድ ፍሪኣ ንዘፍርዩ ህዝቢ እውን ክትወሃብ እያ ኣብለኩም ኣለኹ። ኣብቲ እምኒ እቲ ዝወደቐ ይስበር፣ እቲ እምኒ እቲ ዝወደቆ ድማ ይጭፍለቕ። ሊቃውንቲ ካህናትን ፈሪሳውያንን ምስላታቱ ምስ ሰምዑ ብዛዕባኦም ከም እተዛረቦ ኣስተውዓሉ፣ ክሕዝዎ ድማ ደለዩ። ግናኸ ኣብቶም ህዝቢ ከም ነቢይ ነበረ እሞ ንዓታቶም ፈርሑ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል። ሃሌሉያ ተቀደሲ ተቀደሲ ወንስኢ ሃይለ ወንስኢ ሃይለ ቤተ እግዚአብሔር ኦ ቤተ እግዚአብሔር እስመ ናሆ ንጉሥኪ በጽሐ እስመ ናሁ ንጉሥኪ በጽሐ ዘያበር ለኪ በኃይሎ ዘያበር ለኪ በኃይሎ ለዛቲ ቤት ለዛቲ ቤት ታረራ አብ ቀዲሙ ሳረራ አብ ቀዲሙ ለዛቲ ቤት ለዛቲ ቤት አነጻ ወልድ
አነጻ ወልድ ለዛቲ ቤት ለዛቲ ቤት ወፈጸማ መንፈስ ቅዱስ ፈጸማ መንፈስ ቅዱስ ሃሌሉያ ዋንስ ዛቲ ቤት ዛቲ ቤት ሳረራ ብቀዲሙ ሳረራ ቀዲሙ ዛቲ ቤት ሃነፃ ወልድ ዛቲ ቤት አነጻ
ወፈጸማ መንፈስ ቅዱስ ዛቲ ቤት ሳረራ አብ ቀዲሙ ዛቲ ቤት አነጻ ወልድ ወፈጸማ መንፈስ ቅዱስ ለዛቲ ቤት ቀዲሞ ዛቲ ቤት ሐነጻ ወልድ ፈጸማ መንፈስ ዛቲ ቤት ሐነጻ ወፈጸማ መንፈስ ለዛቲ ቤት ሐነጻ ወልድ ወፈጸማ መንፈስ ቅዱስ ለዛቲ ቤት ሐነጻ ወልድ ለዛቲ ቤት ሐነጻ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ለዛቲ ሐነጻ ወልድ ለዛቲ ቤት ሐነጻ ወልድ
ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ለዛቲ ነፃ ወልድ ለዛቲ ነፃ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ለዛቲ ቤትሃ ነፃ ወልድ ለዛቲ ቤትሃ ነፃ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ለዛቲ ቤትሃ ወልድ ለዛቲ ቤትሃ ወልድ ወፈጸማ መንፈስ ቅዱስ
ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ለዛቲ ቤት ወልድ ለዛቲ ቤት ነጻ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ለዛቲ ቤት ሐነጻ ወልድ ለዛቲ ቤት ሐነጻ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ ተቀደሲ ወንስ ኢሃይለ ቤተ እግዚአብሔር እስመ ናሁ ንጉሥ ኪበታ ዘያበት ርህለኪ በኃይሉ ለዛቲ ቤት ሳረራ አብ ቀዲሞ ለዛቲ ቤት ሐነጻ ወልድ ለዛቲ ቤት ወፈጸማ መንፈስ ቅዱስ ይቤ ዳዊት በመዝሙር መሰረታቲሃ ውስተ አዳር ቅዱሳን ወካዕበ ይቤ ቀደሰ ማይደሮ ለዋለ
ويبي زي سمايا وميلا زاويلوها فترى አምላክን ወዳንደ ኢየሱስ ክርስቶስ ወትረ ያሉ ማእከል ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ
ክርስቶስ መሐረነ እግዚኦ መሐረነ እግዚኦ መሐረነ ሐረነ ክርስቶስ እግዚኦ ሐረነ ክርስቶስ ዘነግ መስዋይ ዘሰርክ ዘነገሮሙ ዲና አምላክ መድኃኒነ ኢየሱስ ክርስቶስ እምድኅረ ትንሣኤሆሙ ሙታን እምቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ድንግል ማርያም ተወልደ ወይታ ይቅረበለልና ቅዱስ ቅዱስ ኃያል ቅዱስ ሕያው ዘይመውት ወይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሳልሳይ ከሙታን ተፈልሰንሰ ምስጋና ናብ ሰማያት ዘዓረገ አቦ ዝተቐመጠ ሕያዋንን ሙታንን ክፈርድ ከም ሓድሽ ክመጽእ እዩ ኦ ጎይታ ይቅረበለልና ምስጋናና ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘለዓለም አሜን አሜን ይኹን። ቅዱስ ሥላሴ እግዚአብሔር ሕያው ተሳለን ስብሐት ኢታናኻ ኩሉን ዝፈጠርካ ዘይትረአ ኣምላኽ ብኩሉን ትናና ነምልኸካ ኣለና ኦ ንኽጥኦ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዝዓረብ ናይ ብቕቲ ቃሊኻ ንስኻ ብዘይቋር ምስጋናን ባህሉክ ሰራዊት መላእክትን ትምስጋን ኢኻ ብዘይተፈጠርካ ዋ ዝፈጠርካ ንጹሕን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑሎ ዝፈጠርካ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብ ዘህብትን መምህር ቅዱሳን መሰረት ዓለም ዝኾንካ ጸሎት ንጹሓን ትቕበል ኦ ወልዲ ዋሕድ
ንኣኻ ነመስግና ኣለና ቀዳማይ በኩርና ያብቃልና ዞም ንፅዋዓካ ንኣና ንኩሉ ዝኸውን ናትካ ፀጋ ዝሃብካና ንስኻ ኢኻ ነብሩ ዘይብሉ ንፅኻ ቦ ፃፀን ቁንቁንን ዘይበላሽ ወሃብቲ ዘለዎ ነቶም ብንፅል ብዝኣምንኻ ትህብ ንመላእኽቲ ክምስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠሕፋ ሓላዊና ብርሃን ኢኻ ነታ ባና ዝነበረ መዝገብ ፅልመት ኣርኤካ ፍቓድ ኣቦኻ ብርሃካልና ካብ መዓሞ ፀልማትና ብርሃን ኣውፃእካና ካብ ሞት ኣድሒንካ ሂወት ኣብካና ካብ ባርነት ዓራ ኣውፃእካና ናብ መስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ናዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ጌታ ንሕና ባሮትካ ንዓኻን ኣምላኽና ክንውድስ ብዘይምቁራፅ ኩሉ ሰዓኻ ነመስግንን ብርሃን ሃበልና ህዝቢ እውን ንዓኻ ይውድስ ኣለዉ ኪያከ ልዕሉ ኩሉን ዝኾንካ የሶድ እግዚኣብሔር ምስና ዘለኣለም መንግስትኻ ዝምስጋና እዚ ንሳልሳ ግዜ ካብና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ርሆ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስቶም ጽውዖም ኣስም ኣባላት ካባና ዘዳኻ ካብ ጥፍኣት ወደብ ሕይወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ፀግሜ ጎይ ዝኾንካና ንስኻኻ ነቶም ኣብ ባሕሪ ጭንቁ ተድሕን ነቶም ኣብ ምድረ በዳ ዘለካ ኣብ ፀጋኻ እትሕው ነቶም ኣብ ፅር ማእሰር ዘለካ ምሳቶም እትነብር ካብ ማእሰርቲ መዝፈታሕኻና ንመሳኺን ዝበኺኑ ዝናዝዞም ሞ ድማ ብመስቀሉ ዝብጆም ነቶም እተወከልና ኩሉ መዓት ካባና ዝመልስን ዘርቅን ንስኻ ኢኻ ኦ ጎይታ ነቢያትን ሃዋርያትን ብክቡር ንዘመስገንኻ ንዓኻ ንውድስን ነመስግነካን ኣሎና ኣብ ማህደር ሂወት ምእንቲ ኸነዕርብ በኣኻ ኣሚና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኩሉና ንኣሽቱን ንዓበይትን መማሓደርን ህዝቡን ንጓሳ ንመጓሲኦም ብምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግስትናትካ እሞ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ ሎምን ኩሉ ሰዓን ንዘለዓለም ዓለም ለዓለም ወለ ትውልደ ትውልድ ዘያሃልቅ ለዓለም ዓለም አሜን ዘእግዚአብሔር ያሉ ምስለ ኩለከ ምስለ መንፈስከ ለአምላክ ህልና ልብከ
እግዚአብሔር አብ ውሃ ብርሃን ንኹሉ ዝኾን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃንና ዓለም ዝፈጠረ እዩ ናብ ሂወት ዝመረሰ ይሓልፍ ሓጎስ ዝህብ ካብ መዐንቀፍ ፀልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህ ምምርዓድ ንትልምኖ ነብሲ ዘይጥንን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ጎይታ ንልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ጎይታ ንሕና ባሮትካ ንመስገነካ ኣለና ጀያ ጎይታ ኢየሱስ ክርስቶስ ለመናና ስምዐና ንዓባሳትካ ንስብራት ምርኩት ንዕውራት ብርሃን ንሓንካሳት እግሪ ንለምጻማት መንጽህ ብሕማም ተታሕዙ መሕወይ ንጸመማት በብስኾን የካዮም ንመዘለፎ ንጸልማትካ ኣሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ቅዱስ ዓብለሉ ቅዱሳኑ ዘብር ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላውየት ዘይበርስን ዘይምርመርን እዩ ዘይርአ መንፈስነት ዘበሰርካና ንስኻ ምስጉን ኢኻ ስምካ እውን መስተንክሪኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎ ጎይታ እዚ ቅዱስ ምስጋና ንሳልሳይ ግዜ ናባኻ ነቐርብ ኣለና ዘይለውጥናትካ እምነት ሃብካና ብኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁን ሕሊና ዝሃብካ ንስኻ ኢኻ ንኩሉ ሓይሊ ፀላእ መንፈስ ክንርግፅ ሃብካና ዘይፍታሕ ክንፍትሕ ድማ ምሳ ብኻ ፍቅር ገበርካልና ማእኸል ንኾንካ ድማ ዓረካና ጎይታ ነቶም ዝልመነኻ ስምዓዮም ጎይታ ዞም ልምነካ ወይ ኣይንከሰስ ኣብ ግዜ ክስስ ኣብ ልዕሊ ፀላእና ደዓወት ሃበና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ዘለኣለማዊ ንጉስ ስማዕ ንመበለታት ፀናንዕ ዘኽተማትካ ተቐበል ብሓጢኣት ንዝረኸሱ ምሕረትካ ንፅህ ንዓያሱ ኣለብም ንጡፋት መለሳት ቤት ማእሰርትን ዘለውና ድሕነው ጎይታናን ኣምላኽናን ብሩኽ መንግስትናትካ እሞ ንኩልና ፀግዕ ኮነና ወለኩልነ ኩን ፀወነስ መለከ እግዚኦ አምላክነ መንግስት ብሩ ጋሁ ለእግዚአብሔር ያሃሉ ምስለከሙ አየኮተዎ ለአምላክ ምድሓን ነብስናን ዝኾንካን ዘይትልወጥ ንኣኻን ኣብ መሰረት ጥበባትን ዓቀባ ኣልባብናን ዓይልብናና ዘብራኻልና ጸልማት ሕልናን ዓረቃብናትካ ኣይምሮ ዝኸለልካና ንስኻኻ ነትን ጥፋት ተውፌ ናይ ጥንሰብ መስቀሎ ወድኻ ድሓንካዮ ብዘይጠፍቅ ሓደስካዮ ብትእዛዝካ ድማ ስሕተታት ጠፈ
نتتفادى لك يبمت ودخان توجه يقويتا من تزنحنا برد مسكنك كالونا ጎይታ ንውድሰካ ኣለና ሊቃነ መላእክት ብዘይቋረፅ ምስጋና ማሕሌት ኩሉ ሰዓት ዘመስግኑኻ ኢኸ ጎይታ ዝኣጋዝቲ ብኣኮቴትን ብማሕሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቕድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወት ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣልዑት ሓጢኣት ሓራ ዘወፃእና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣለና ንወድ وهابي ود بيتان أغا كم عمق لبنا سالسا جزي وداسيا نقرول كالنا نفس تعوتا زرين چنو من فشل زيبله نتاهم تصد زقبل مزرد من نتاهم رك حتى تو حيتم سغي مدحني نتم يا زحل انكفاز وكللم عركم من انصار كان زمسكرلم نصار كان نصحان محضر يم بصدق نصبح وسمعي مبلت كراني زغتا ما زالنا تامرامت كان امنتن كو منفسن هب ጸጋን ኃይልን ክትኮን ተኸለወተ ክርስቲያን ቆነ መራዝብ ወይታ ከይረፍና ኩሉ ሰዓና ኻና ወደስና ብዋምሳል መንግሥትኻ ብልባትና ንምስላለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽኑዓቱን ዘለካን ዘለዓለም ዓለም በእንትኦከ تفقر والدك اجزينا يسوس زبطو لك سبحان أتوا إهز العالم آمين يبلو ملائكة السماء بجدان قالوا سلسوا قالوا بأمان يرسموا بماريام ولادت لمنن محر أملاك محرنا يقربها لأملاك ربللنا ساعات ليتز باركالنا قدس እግዚአብሔር أملاكنا ساعات زمعات زياد ما بارخلنا صلاتنا لمنانا كل تقبللنا صومنا بارخلنا قدسلنا نبوتاتنا واريات كم تقبل كلهم نعنا دما تقبللنا بركات عدينا قدس رنجل مريم كفلنا نفساتها أكبرتي كوايماتيك ክንፈ ሚካኤል አርአያ ሥላሴ አክሊለ ብርሃን ወልደ አብ ጸጋ ዘአብ እምነት ጽዮን ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ገነት መንግሥተ ሰማይ ዕርፈልና ብሓዘን ዘለዉ ኩሎም ድማ ምፅንና ኣኸባኻ ይመስኻ ጸናንዓልና ኣብ ሰማያት ትነብር ኣቦና ሰማያት ትነብር ኣቦና ከምኡ ድማ ምግቢ ይኹን ዕለት መግብና ለማሃበና ንሕና ዝበደልና በደሎም ከም ዝሓደግና በደልናን ኣበሳናን እንደገልና ክፉ ኣድሕነና እምበር ኣብ ፈተና ይተትወን መንግሥትን ሓይልን ክብርን ዘለዓለም ናትካ እዩ ኣሚን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ዘባኣት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ፍረ ከርስኹም ብርኺ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ንፍቲ ወድኺ ኢየሱስ ክርስቶስ ምንታና ሕረት ለምንልና ኣሚን ሃሌሉያ ተሳሃለኒ እግዚኦ ተሳሃለኒ
ስመችያ ከተወከለት ነፍስየ ሃሌሉያ ተሳለኒ እግዚኦ ተሳለኒ እስመኪያ ከተወከለ ሃሌሉያ ተሳሃለኒ እግዚኦ ተሳሃለኒ ስመችያ ከተወከለት ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ እግዚኦ ነፍሳት አክብርቲከ ወአይማቲከ እግዚኦ አይርብ ነፍሳት አክብርቲከ ወአይማቲከ ነፍሳት አክብርቲከ ወአይማቲከ ሚካኤል አርአያ ሥላሴ አክሊለ ብርሃን ወልደ አብ ጸጋ ዘአብምነ ጽዮን ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ነፍስ ኩሎም ሰማዕታት ገነት መንግሥተ ሰማይ ዕርፈልና ብሰማያት ትነብር አቦና ሰማያት ነብር አቦና አይቀድስ ካምታ ሰማይ ከውንማ ምድር ይሁን ናለት መገራ አብና ንሕናን በደለም ከም ዝሓደግናሎም በደልና ፈተና ይተጥወና ክስተና ክብር ዘላለምና ኃጢአትና ሰርየልና ነፍቶ ሃሌሉያ ወሰራይላት ለነፍስ የስማበስ ሃሌሉያ ወስረይላት ለነፍስ የስማበስ ሃሌሉያ ወሰራይላት ለነፍስ የስማበስ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነፍሳት አክብርቲከ እግዚኦ አይርብ ነፍሳት አክብርቲከ ነፍሳት አክብርቲከ ወአይማቲከ ኩሎም ክርስቶሳውያን ሚካኤል አርአያ ሥላሴ አክሊለ ብርሃን ወልደ አብ ጸጋ ዘአብምነ ጽዮን ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ኣምላኽና ምፅናዕ ኸባኻይሞ ንስኻ ጸናንዓልና ኣብ ሰማያት ትነብር ኣቦና ስምካ ይቀድስ ንስኻ ትምጻእ ፈቃድካ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበልና በደሎም ከም ዝሓደግና ደገብልና ተውክፋልንና እምበራ ፈተና ይተግበን ክርስቲያን ዘለዓለም ዴና ብሰንገል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እግዚአብሔር ጎይታ ሰላም ሰላም ንስኺ ፍረማሕተንኩም በረኺኡ ወመልእተ ጸጋ እግዚአብሔር ምሳኺ ወፈዝን ደስ ይበል ኃጢአትና ወድስ ክርስቶስ መንታና ምሕረት ለምንልና አሜን። ሃሌሉያ አርአየኒ ገጸከ አርአየኒ ገጸከ
ቃለከ ነፍስ ያሰሰት ሃሌ ሃሌሉያ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ያሰሰት ሃሌ ሃሌሉያ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ያሰሰት ሃሌ ሃሌሉያ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ያሰስት ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢይ አይርብ ነፍሳት አክብርቲከ አይርብ ነፍሳት እግዚኦ አይርብ ነፍሳት አክብርቲከ ወአእማቲከ ክንፈ ሚካኤል አርአያ ሥላሴ አክሊለ ብርሃን ወልደ አብ ጸጋ ዘአብ እምነት ጽዮን ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ነፍስ ኩሎም ሰማዕታት ኤርትራ ገነት መንግሥተ ሰማይ ዕርፈል ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ ሰዓት ምጽአት ዋድካ ከምታ ኣብ ሰማይ ከምኡ ድማ ምድሪ ይኹንና ዕለት እንጀራና ሎሚ ሃበና ናንተ በደል ከም ዝሓርግናሎም በደልና ኣብ ሳብሒ ገለገልና ኣብ ኩሉ ክፋ ፈተና ፈተናይተት ወና መንግሥተ ሓይልን ክብርን ንዘለዓለም ናትካ ኢማ ኣሜን ኣዴና ድንግል ማርያም ናይ ቅዱስ ገብርኤል መልአክ ሰላም ለክልኹም ብሕልና ክድንግል ይኹም ስጋኹም ድንግል ይኸ እግዚአብሔር ጎይታ ሰላም ሰላም ለክልኹም خبر ما حسنكم برغيهم التسقى قادر بتاغيو بس تجسي برك حاتياتنا انا حاد قلنا نفت ودهيس كرسوس انا عملت لما لنا امين ناسبك እግዚአብሔር አብ ለእግት ወመድኃኒነ ኢየሱስ ክርስቶስ ጠላና
አግብርቲከ ወአይማቲከ ከመ ነፍሶም ያግዝ ውስተ መካን ጽዮን አበየ ዕረፍት አንሶ ሥጋሁ በሰባት ሰራለት በዘይትስር ተስፋሁ ዘበሰማያት መንግሥተ ክብር ለበንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለረፍት ስልጣን በቱ እግዚአብሔር አምላክን ጸልዩ ልዮ በእንተ ወአይማቲከ ነፍሳተ አግብርቲከ ኩሉ ትሕዝ እግዚአብሔር አምላኽና ምንተ ዝሞቱ አቦታትና ናዴታትና ንልምነካ ንማልደካና ኣለና ናብ ዝለምለመ ቦታና ናይ ዘለዓለም ህይወት ነብሶም ዕረፍቲ ክትብ በታ ትንሣኤ ዝመደብካዮ ዓለትካ ስግኦም ሕብረት ከተተንስ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ነፍሳተ አግብርቲከ ወአይማቲከ እግዚኦ ወአይማቲከ መገድ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ግዜ ኣሕቢርካ ተንስ ናይ ሰማያት መንግስትኻ ድማ ውረሶ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ሰማይ ውስተ ልበ ዘይተሃለየ ወያርግ መጠነ አስተዳሎከ አንተ እግዚአብሔር ለለ ያፈቅሩከ መናየ ወመናብዘ ለሰብኦ መናህየ ወመናዝዘ ለሰቦሙ
ለሰሙ በናየ ወመናዝዘ ለሰቦሙ በናየ ወመናዝዘ ለሰቦሙ ወምስለ ቅዱስ መንፈስ ስብሐት ወይእዜኒ ወለዓለመ ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ንጉረተ አምላክ ሞገሰ መስቀሉ ሀብተ ረድኤት ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወተለየ ረሃቅ ማእከለ ማእከለክሙ እግዚኦ መሐረነ ክርስቶስ እግዚኦ መሐረነ መሐረነ እግዚኦ መሐረነ መሐረነ እግዚኦ መሐረነ ክርያ ላይሶን ክርያ ላይሶን ክርያ ላይሶን ክርያ ክርያላይሶን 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 እግዚኦ መሐረነ እግዚኦ
ማረን እግዚኦ ጸለናዮ ጸሎት ኣምላኽና ኣብ ቅድሜኻ ቅቡል ግበረልና ጾምና ባርኸልና ቀድሰልና ኩሉ ዝሓደረ ማህሌት ድማ ማህሌት መላእክቲ ከም ተቐበልካ ተቐበለልና በረኸት ኣዴና ቅድስቲ ድንግል ማርያም ክፈለና ነብሳታ ኣግብርቲ ከዋይማቲከ ክንፈ ሚካኤል ኣርአያ ስላሴ ኣክሊለ ብርሃን ወልደ ኣብ ጸጋ ዘኣብ እምነት ጽዮን ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና ብሓዘን ዘለዉ ኩሎም ድማ ምጽናዕ ኸባኻ ይመስኻ ጸናንዓልና ንዕና ድማ ኣምላኽና መወዳእታና ጸብቐልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበልና ኣነ ዝወደሉና ወደሎም ከም ዝሓደግናሎም በደልና ካብ ክፉ ኣድሕነና እምበረ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዘትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ኸድንግል ኢኸ ብስጋኹን ድንግል ኢኸ ኣደይ እግዚኣብሔር ጸባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኸ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ተሳሃልከ እግዚኦ ምድረከ ሃሌሉያ ኢይታ ጸውዕ አናቅጽ እች ክቡራ ትንቁ መሰረትክ እንተ ናፍቀራ በጽድቅ መዓዛ አፍዋሃ ከመ ኮል አርአየነ እግዚኦ ሳህለከ ሃሌሉያ ሰላማ ሰላም ወልድ
በሰላም መንፈስ ቅዱስ ያሉ ማእከልክሙ አኀው ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስኩልና ይኹን ኣብ ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሃለግናሎ በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ወኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊና ድንግል ኢኺ ብስጋ ኹን ድንግል ኢኻ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብረኽቲ ኢኺ ብረኸ ርስኹም ብሩኽ ኦም ተጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናፈቅድ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ኣሜን
ቅዱስ አሃዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻ ንፁ መስዋዕቲ ብዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ነቲ ዘይትጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ከንቱ ኾንካ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር ባዕሪ ቤተ ክርስቲያን ደገ ከተውፅኣካ እያ። ባዕድ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊ ኣብ ዝመፀ ግዜ ሕፂቱን መርዓዊ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋ ክብላዕ ፍፁም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓው ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓው መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ንቦና ጴጥሮስ ንስኻ ከውሒ ኢኻ ኣብዚ ዘኻውሑ እዚኣን ቤተ ክርስቲያንን ካህንፃየ ናይ ስእሊ ኣብ ደገታት ከትፍዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካያ ኣብ ሰማይ ተኣስረ ከውኒ፣ ኣብ ምድሪ ዝፈታሕካያ ድማ ኣብ ሰማይ ተፈትሐ ከውኒ ዝበልካ ንስኻ ኢኻ። ሰብኡቱና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ። ሓጥን በደለኛም ዝኾንኩ ኣይ ብቓል ባሪኻ እውን ዝተፈትሑ ይኹኑ። ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡቱና ንስምባረትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኩሎም ሰብኡቱና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈትሐና ናፃ ዝወፃና ንግበረና። ንኩሉ ዝኻን ፍትሐዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻን ፍትሐኒ። ኦ ጎይታ ኣይርፍ ነብሲ ኣብነ እንጦንዮስ ንብፃን ጳጳሳትን ኣባ መቃርዮስን ኣባ ሽነዳን ዘክሮም። ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም። ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ተኽታማትን ሰብኡትን ኣንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያን ካብ ቆይሞም ዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም ኦ ጎይታ ብቑና ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር። ነፍሳታ ኣግብርቲኳ ይማቲከ ክንፈ ሚካኤል ኣርአያ ስላሴ ኣክሊለ ብርሃን ወልደ ኣብ ጸጋ ዘኣብ እምነት ጽዮን ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን አንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ርክሳትን ምስ ካሓት ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጎይታ ጥበብን ሓይልን ልብን ምስውዓልን ኣይምሮ ንሃበና። ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም ንርሕቅ ግብረና። ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ይወፅእ ሓፈልና። ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ኣሜን።
ታንሰለክ በረነች ታልክ بسم آبن والدن منفس قدسن حد أملاخ منفس قدس وآخاب سمايات وريدو نزم سواد زللان زقدسلان زعل الزياخ نديت تفرح يا ذا سعد زيا كنديت تسدمم يا سلام እግዚአብሔር ምሳይን ምስክልኹም እንመንቱ ሁሉ ብጽሙናን ብፍርሃትን ቁሙን ጸልዩን ኩሉ ዘገብራ ለጽድቅ ጻድቅ ውእቱ ወዘያ ሰንበተ ይበልጠኒ ኩሉ ዘገብራ ለጽድቅ
ምእመናን ዘቦአ ቤተ ክርስቲያን በጊዜ ቅዳሴ ወኢሰማ መጻሕፍተ ቅዱሳት ወኢተአገሰ ከይቤጽሙ ጸሎተ ቅዳሴ ወኢተመጠወም ቁርባን ይሰደድም ቤተ ክርስቲያን እስመ አማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዝማሩነ ሐዋርያት ባብጥሊሶሙ አንቲ ውእቱ በወርቅ ንጹሕ እንተ ውስቴታ መናህብ ህብስት ዘወ እምሰማያት ወሃቤ ሕይወት ለኩሉ ዓለም። ኦ ጎይታ ነዚ ቁርባን እዚ ንኣኻን ዘቕረቡን ምእንቶም ዘምፁን ዘክር ንኩሎም ኣብ ሰማያት ዘላ ዓስበ መሃቦም ብዝበለፀ ድማ ብዛዕለ እዚያ ናባኻን ዘምፃልካ ባርያኻ ተቐበለሉ ቁርባን ኣብኤል ጻድቕን መስዋዕቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሕን ውሑድን ዝኾነ ብዙሕን ውሑድን ሕቦን ጉድን ዝኾነ ናይ ባሮትካ ኣሞኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ እውን በዚ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹም ገጽካ ባይ ትምለስ ተቆጢኻ ድማ ካብ ባርያኻ ኣይትፈለ ረዳኣ ኩነኒ ኣይትግደፈኒ ኣምላኸይን መድሓንየን ኢኻ መሸለላ ኣይትበለኒ ኣውለጀ ጭርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ መንተስ ባልባ መጠን ኣላቲነኒ ኣሜን ክርስቶስ ኣምላኽና ዝህብስ እዚ ንሴታ ሓዝያ ዝብኻ ኸውን ብሓቂ ቤማን ከዓተ ብኢድካውን ባርኽ ብሓይልኻ ቀድስ መንፈስካ ኣጥንዕ ዝህብስ እዚ ንስሬት ሓጢኣት ህዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍጣን ብሽቱን ከም ዝጎነዝኸሞ ከም ዝሰመርካሎም ንዓና እውን ስመረልና ኣሜን ካብ እግዚኣብሔር ኣብ ስሬት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁልዋን ኣብየት ተቐበልካን ኣብ ውሽጢ መርከብ ንኣብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሎስ ዳዊት ኣብ ዶራና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ በጃ ሓጢኣቱ ይኹን በዚ ዓለም ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለኣለም ኣለም እግዚአብሔር የርየኒ ዋልሆ ዝያጣኒ ወሰብሔር ስሁር ያደረኒ ወበማይረፍ ያጽነኒ ሜጣለ ነፍሴ ወምራኒ ፍኖተ ጽድቅ በእንተ ስመ ዚአሁ እመኒ ሆርኩ ማይቀርጻለተ ሞት እየፈርሆሎ እኮ ይስማዕተ ምስሌየ በትከ ወቀስታምህ ከመ ትገሥጻኒ ወሰራይከ ማይደበ ቅድሜየ በአንጻሪሆም ለለ ይሳቅዩኒ ወአሳርከ በቅብር ርእስየ ጽዋዕከኒ ጽኑ ወያረዊ ምሕረትከ ትትለወኒ በኩሉ ማለ ሕይወትየ
ከመታመነት የተነው ባህር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብካና ገሊላን ምፀውዖኻ ናብ መርዓ ዝኸድካ እሞ ዝባረካሎ እምነት ማይ እውን ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ይንኩም ሕጂ እውን ባርኮ ኣንፀሃዮ ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ንሳናኹን እሞ ወይን ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስርየት ሓጢኣትን ንልቦና ንፈውስን ንምክሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለኣለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን። ኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን። ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ኣብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለምካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኸ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ብንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምስኻኺ እዩ ፍስህ ደስ ይበልኪ ሓጢኣትና ካድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመን ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር አንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም
መንፈስ ቅዱስ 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 መንፈስ ቅዱስ ኩልክሙ አሕዛብ ምህረቶ ላዕሌነ ለአብ ወወልድ ወመንፈስ ቅዱስ ወመንፈስ ቅዱስ ለዓለም አሜን። ሃሌሉያ ለጸሎት እግዚኦ ለኩልከ
አኩ እቶ ለገባ ርእሰ ናያ ትላ እልየነ እግዚአብሔር መሐሪ አብኦ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ንዝገበረልና ይቅረ በሃል እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ተመስግኖለና ሰዊርና ረዲእናን حلونا نقربنا تقبلنا تماغبنا نتنا كسعة سعة زياونا بتحنا يو حجوان بزا قدس على ديام بكل زمن وطنا بفصم سلام كحلونا زي كله እግዚአብሔር አምላክነ ጎይታና እግዚአብሔር ኩሉ እትኸዛቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ስለዝሰወርከና ዝረዳኸናን ዘኽለኸናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናኸናን ክሳዕ ዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣለና ህሶ አስተብቅዖ ከመ ይምሃረነ እግዚአብሔር ወይሳል ላዕሌነ በእንተ ዝንቱ ንስእለከ ወነሐስስ እምነ ሂሩትከ ኦ መፍቀሬ ሰብ ኦ መፍቀር ሰብ ስለዝልምነካ ኣለና ካብ ምሕረትካ እንደልለና ነዛ ቅድስ ስእለ እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍፅም ሰላም ክንፍፅም ሃበና ኩሉ ቅናትን ኩሉ መከራን ሕቦን ጎርን ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ አሜን ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመን ቅርቢትን ኩሉ ሓይሊ ፀላን ክንረግፅ ስልጣን ዝሃብካና ንስኻ ካብ ምኻብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘሎካ ሎምን ኩሉ ሰዓ ንዘለኣለም ዓለም ሰላም
ለኩልክሙ ምስለ መንፈስከ ብሓድሽ ኩሉ ንዝሓዘ እግዚኣብሔር ኣቦኡን ጎይታናን መድሓኒናን ኢየሱስ ክርስቶስ ንልምን ኣሎና። ልዕሊ ኩሉ ኣብ ዝኾነት ሓንቲ ቅድስ ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሑድን ሕቦን ጉህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም ኣብ መንግስቲ ሰማያት ይቀበለሎም። ንኩሉ ግብሪ በረኸ ስልጣን ዘለዎ እግዚኣብሔር ኣምላኽና እዩ። ተንሥኡ ለጸሎት ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብካ ናይ መሕወ መንፈስ ቅዱስ ወንካ ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኻ ምእንቲ ድሕነት ዓለም ነብሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ። ሕጂ ኸ ካብ ሕያውነትካ ሰናያት ልምንን ንምሕፀንን ኣለና። ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ፅዋዕ እዝን ገጽካ ርኢ። ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም። ነዚ ህብስቲ እዚ ንፅጋኻ ከምኡ ለውጥቶ ኣብዚ ፅዋዕ ዘተቐዳዊት ክቡር ደምካ ይኹን። ንኩላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ኣብ ወልዲ መንፈስ ቅዱስ ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ሰማም ዝኾነ ረቦኻን ምሳኻ ማዕረ ምሕቡን ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎም ኩሉ ሰዓን ንዘለዓለም ዓለም ኣሜን። በምሳት ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝበሩኽ ፃሕሊ ዝንቢርና ኣለና እሞ ነዳውን ስጋኻ ከም ዝገነዙ ከማድያ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎሚ እውን ኩሉ ሰዓን ንዘለዓለም ዓለም እዛ ሰቦታትና ሃዋርያ ሰብ ኣብ ልዕሊ ብፃዩ ኣብ ልዕሊ ዝኾነ ይኹን ኣብ ልቡቅ ኢመን በቐለን ቅናትን ጽለና ይሕድር ስግድ ለእግዚአብሔር በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣትና ማእሰርቲ ዝበተኽካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻ ሃዋርያት ወፊልካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉ ንዝሓደክሙሎም ሓጢኣቶም ክሕደገሎም እዩ ንዘይሓደክሙሎም ግና ሓጢኣቶም ኣይክሕደገሎምን እዩ እውን ዝበልካዮም ሕጂ እውን በዛ ቅድስት ቤተ ክርስቲያንካ ኩሉ ግዜ ናይ ክነ ስራሕ ንሰርሑ ንጹሓን ኣገልገልትኻ ኣብዚ ዓለም ዝሓጢኣት ክትስርዩ ኩሉ ማሰርቲ ዓመፃ ክፈትሑን ካስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኻ መፍቀሪ ሰብ
ካብ ምሕረትካ ንልምንን ንደልን ኣሎና ምእንቲ እዞም ባሮትካ ሰቡእትና ንስን ኣቦታተይን ኣሕዋተይን ኣሓተይን ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰዊኻ ርእሶም ኣድኒኖም ዘለዉ ኩሎም ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰርቲ ሓጢኣትና ቆረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምሳን ተበደልናካ ናይ ሰብ ደኻም ትፈልጥ ኢኻ እሞ እልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሎም ህዝብኻ እውን ፍትሓዮም ነብሳት ኣግበርቲ ከውኣይማቲከ ከንፈ ሚካኤል ኣርኣያ ስላሴ ኣክሊለ ብርሃን ወልደ አብ ጸጋ ዘአብ እምነ ጽዮን ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ፍራስም ካምልአልና ቅዱስ ፍቃድካ ብምፍጻም አጽናዓልና ወለዋህ ጎይታናን መድሓይናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣሎና ሰማያዊ ዝኾነ ሄር ኣቦኻን ምሳኻ ማዕረም ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር አመዋሉ ብዙ ሰላም ክቦም እንቲ መፍቀሪ አምላክ መራገርና እንለምናሎና አሜን። ወጎይታ ይቅረበለና። እግዚአብሔር ፍርሃቱን ጥበቡን ክቦም እንቲ መኳንንትን ሰበስልጣንን እንለምናሎና አሜን። ወጎይታ ይቅረበለና። እግዚአብሔር ንነፍሲ ወከብ ዝጥዕሙን ድኽሹን ድሌቱን አቀዲሙ ክሓስሉን ክሓልየሉን ምንቲ ኩሉ ዓለም እንለምናሎና አሜን። ወጎይታ ይቅረበለና። እግዚአብሔር በመንገድ የማን ከመርሆምና ማድሪዮካ በሰላም ምንቲ ከመልሶም ምንቲ ባህርን የብዝን ብያርን ዝነገዱ ሰባት እንለምናሎና አሜን። ወጎይታ ይቅረበለና። እግዚአብሔር ንናይለቱ ሳዮም ክስርዓሎም ምንቲ ጡማትን ጹማትን እንለምናሎና አሜን። ወጎይታ ይቅረበለና። እግዚአብሔር ፈጺሞ ክደጋጎም ምንቲ ውዝናትን ጎያትን እንለምናሎና አሜን። ወጎይታ ይቅረበለና። እግዚአብሔር አካብ ማእሰርቶም ምንቲ ክኽፈቶም ምንቲ ውሱራት እንለምናሎና አሜን። ወጎይታ ይቅረበለና። እግዚአብሔር ንናብ ሃገሮም ክመልሶም ምንቲ ሙሩካት እንለምናሎና አሜን። ወጎይታ ይቅረበለና። እግዚአብሔር ትዕግስትን ቅኑ ትምህርትን ክቦም ፍጹም ዋጋ ጻማዎም ክከፍሎም ምንቲ ዝተሰዱ ሰባት እንለምናሎና አሜን። ወጎይታ ይቅረበለና። እግዚአብሔር ብቅቱፍ ክፍወሶም ምሕረቱን ጸጋውን ክትከሎም ምንቲ ኹማትን ድሆያትን እንለምናሎና አሜን። ወጎይታ ይቅረበለና። እግዚአብሔር ንዕረፍቲ ቦታ ክቦም ምንቲ እቶም ካብ ቅዱስ ቤተክርስቲያን ዝሞቱ ሰባት እንለምናሎና አሜን። ወጎይታ ይቅረበለና። እግዚአብሔር ድበደሎም ክሓሰበ ካብ ውጣውና ምሕረት ተመሊሱ ፍጹም ዕረፍቲ ክቦም ምንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን እንለምናሎና አሜን። ወጎይታ ይቅረበለና። እግዚአብሔር ዘናብ ኣብ ዝድልዮ ቦታ ክየዝንም ምንቲ ዘናብ እንለምናሎና አሜን። ወጎይታ ይቅረበለና። እግዚአብሔር ንኣፍላክ ክሳውስኖምን ዓቅሙን ክመልእ ምንቲ ማታ ኣፍላክ እንለምናሎና አሜን። ወጎይታ ይቅረበለና። እግዚአብሔር ንምድሪ ዝስራዕን ዘፀርን ክባ ምንቲ መፍረይ ምድርን ነዞም በረኸቱን ልምን ዘነውና ዓይነ ለቡና ኣብድሁ ብመንፈስ ሰላም ፍቅርን ክፀምደናን ዘመናዮ ምንቲ ክሰምዓና ናብ እግዚአብሔር ኣምላክና ቀሪብና ንለምን አሜን። ወጎይታ ይቅረበለና። በአር መንፈስ ቅዱስ እንተንሰለቢና ኣብ ፀጉቕን ዓሚ ብስሙ ንምካሕ መሰረት ነቢያትና ሐዋርያት ግንነ ጸሎትና ሰሚዑ ቅበልን እግዚአብሔር ኣምላኽና ንለምኖ ፈንስ ጸሎት ለኩል ከሙ
ما يسعى ክርስቶስ መስላከ ሰማያዊ ወመንፈስ ቅዱስ ማርያዊ እግዚአብሔር አምላኽና ቀደም ቤት ባርያኻ ኢያሱ ወድነዊየ ቀጽረ ኢያሪኮ ከም ዘፍረስካ ከምኡ በኣይ በቓል ባርያኻ ቀጽረ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽና በኣትዩ ኣብ ቅድሚያ ደው ኢሉ እምልተ ጸጋ ተሓጐሲ ተሓጐሲ ባህበል ክበላ እግዚአብሔር ካብ ኣንስቲ ብርክቲ ናብ ክርስቶስ ወድኽ ለምንልና ወክብር ለስሉስ ቅዱስ ይደሉ መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወላለም ዓለም ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወላለም ዓለም ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወላለም ዓለም ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወላለም ዓለም ኣቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር መስዋዕትኻ ይምዕዝ መዓዛ ዕጣን ክህነትካ ኣብ ጽድቂ ይሓሉ ናይቶም ኣብ ብኹር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዴቕን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ተንሥኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎ አምላክ
አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኩሉ ዘያፈቅሮ ለእግዚእነ ወመድኃኒነ ኢየሱስ ክርስቶስ ወዘየአምን ልደቶ ማርያም ቅድስት ድንግል በክልኤ ታቦተ መንፈስ ቅዱስ ከመጽአቷ ደስ በከመ ይቤ ጳውሎስ ወጎዘለ ይኩን። መልእክተ ጳውሎስ ናብ ሰብ ኤፌሶን ምዕራፍ 2 ካብ ቁጽሪ 13 ክሳብ ፍጻሜ። ሕጂ ግና ንስኻትኩም እዞም ቀደም ንሩኻት ዝነበርኩም ብክርስቶስ ኢየሱስ ኣቢልኩም ማለት ብምፍሳስ ደሙ ቀረብኩም። ንሱ ነቲ ኣብ መንጎ ዝነበረ ናይ ጽሊ ከልካሊ መንደቅ ብስጋኡ ምፍራስ ነቶም ክልተ ሓደ ዝነበረ ሰላምና እዩ። ነቶም ክልተ ዝነበሩ ብሓደ ሓድሽ ሰብ ምእንቲ ክገብሮም ንሕጊ ምስ ትእዛዛቱን ስርዓቱን ኣፍሪሱ ሰላም ገበረ። ኣብ መስቀል ተሰቂሉ ብምማት ነቲ ጽሊ ደምሰሶ ንክልቲኦም ሓደ ብምግባር ከኣብ መስቀሉ ምስ ኣምላክ ኣተዓረቆም። መጺኡ ከዓ ንዓትኩም ነቶም ሩሓት ዝነበርኩም ሰላም ኣብስርኩም ነቶም ቀረባ ዝነበሩ ሰላም ኣበሰሮም። ከመይ ክልቴና ብኡ ኢና ብሓደ መንፈስ ናብ ኣቦ እናቱ እምበኣር ንስኻትኩም ኣብቲ ኢየሱስ ክርስቶስ በዓሉ መኒ ማዕዝኑ ዝኾነ መሰረት ነቢያትን ሃዋርያትን ዝተነደቁም ንደቂ ኤዶም ንቅዱሳንን ስድራ ቤቱ ንኣምላኽን ኢኹም እምበር ኣጋሽን መጻይታትኛታትን ኣይኮንኩምን። እቲ ህንፃ ብምሉእ ዝተቀደሰ ቤተ መቅደስ ምእንቲ ክኸውን ብጎይታ እናተኣሳበረ ይዓቢ። ንስኻትኩምን ኣምላክ ብመንፈሱ ክሓድረኩም ሓቢርኩምን ኣብኡ ትህነፁ ኣለኹም። በረከተ አብ ወፍትወ ወልድ ወአተ መንፈስ ቅዱስ ዘውረደ ላዕለ ሐዋርያት በጽርሐ ጽዮን ቅድስት ከማሁ ይረድ ወይትመካ ወላዕለ ኩልክሙ ቅዱስ ሐዋርያ ጳውሎስ ሰናየ መልእክት ተዋሴርያነ ዘነሳይከ አክሊለ በዚያን ነፍሳተነ በእንተ ስሙ ቅዱስ ለጸሎት እግዚኦ ለሰአለነ ሰላም ለኩልክሙ ለዝከ
ካብ መልእክቲ ጴጥሮስ ሃዋርያኡን ኣገልጋሊኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተነገረ ቃል እዚ እዩ። በረኸቱ ምስ ኩላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ይኹን። ቀዳመይቲ መልእክቲ ጴጥሮስ ምዕራፍ 2 ካብ ቁፅሪ 4 ክሳብ 10 ናብቲ ብሰብ ተናዒቑ ዝተደርበየ በኣምላኽ ግና ሕሩይን ክቡርን ዝኾነ ህያው እምኒ ናብ ጎይታ ቅረቡ። ንስኻትኩም እውን ቅዱሳን ካህናት ኮንኩም ነቲ ሳላ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ምእንቲ ከተቕርቡ ከም ህያዋን ኣእማን ኮንኩም ኣብ መንፈሳዊ ቤት ተሃነፁ። ከመይ ቅዱስ መጽሓፍ እነሆ ኣብ ጽዮን ሕሩይን ክቡርን እምኒ ማእዝን ኣነብር ኣለኹ፣ እቲ ብኡ ዝኣምን ከዓ ኣይከሓፍርን እዩ ይብል እዩ። እምበኣር ንኣኻትኩም ነዞም እትኣምኑ ክቡር እዩ፣ ነቶም ዘይኣምኑ ግና እቲ ነደቕቲ ዝነዓቕዎ እምኒ ንሱ ርእሲ ማእዝን ኮነ፣ ከምኡውን እምኒ መዐንቀፍን ኣንደልሂፁ ዘውድቕ ከውሕን እዩ። ነቲ ቃል ብዘይምእዛዞም ወደቑ፣ ነዚ ከዓ ምድባት ነበሩ። ንስኻትኩም ግና ዕቤት ናይቲ ካብ ጸልማት ናብቲ ዘገርም ብርሃኑ ዝጸዋዓኩም ምእንቲ ክትነግሩ ሕሩይ ወለዶ ናይ ንጉስ ካህናት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም። ንስኻትኩም ቀደም ህዝቢ ኣይነበርኩምን፣ ሕጂ ግና ህዝቢ ኣምላኽ ኢኹም። ቅድም ምሕረት ኣይረኸብኩምን ነበርኩም፣ ሕጂ ግና ተማሒርኩም ኢኹም። ኣቱም ኣሕዋተይ ዓለምን ፍትወትን ሓላፊ እሞ ነዚ ዓለም እዝን ኣብዚ ዓለም እዝን ዘሎን ኣይትፍተውዎ። ቅዱስ ስሉስ ዘህቡ ላዊ በይነ ቅዱሳን ቅዱስ ስምከ ለጸሎት እግዚኦ ተሳሃለነ ለኩልክሙ አምላክ ማና ይወድኻ ክብሪ ወንጌል ምስጢርን ንቅዱሳን አገልገልትኻ ሐዋርያት ዝገለጽካሎም ንስኻ ኢኻ ካብ ምድሪ ካብ ምሕረትካ ዝኾነ ብዘይስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር በዚ ምሕረትካ ካሳዕ ወሰን ዓለም ከስተምሩ ዝሰደድካዮም ንስኻ ኢኻ ጎይታ ንዓና እውን ርስቶም ብፅሒቶም ንምውራድ ዝበቓናት ገብረና ንልምነካ ኣለና። መገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ድማ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ወቀባ ለቤተ ክርስቲያኑከ ቅዱስ እንተሳረርካ በእንቲአሆሙ ወባርክ ላዕለ አባግዕ አመርየትከ ወአብዝሃ ለዛቲ አጸደ ወይን
أنت تأكلك بيمانك قدوس بيسوس كرسوس اجزينا زبط لك مثله هو مثل قدوس منفس سبحات ويهزي زيني وزلفا والعالم عالم መሰረት ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ምስለ ነብሳት ኣግብርቲሁ ክንፈ ሚካኤል ኣርኣያ ስላሴ ኣክሊለ ብርሃን ወልደ ኣብ ጸጋ ዘኣብ እምነ ጽዮን ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ምስለ ኩላትና ህዝበ ክርስቲያን ኣሜን። ንጽባሒቱ ግብረ ሃዋርያት ምዕራፍ 10 ፍቕዲ 9 ክሳብ 16 ንጽባሒቱ ንሳቶም ከይዶም ናብታ ጥቓ ከተማ ምስ በጽሑ ጴጥሮስ ብሳድሰይቲ ሰዓት ኣቢሉ ክጽሊ ናብ ናሕሲ ደየበ። ሽዑ ጠመየ ክበልዕ እውን ደለየ። ምሳሕ ከዳልውሉ ከለዉ ከዓ ተመስጠ። እነሆ ከዓ ሰማይ ተኸፊቱ 4 ማዕዝኑ ዝተታሕዘ ዓብይ ነጸላ ዝመስል ነገር ናብ ምድሪ ኣቢሉ ክወርድ ረአየ። ኣብኡ ከዓ 4 መሓውር ዘለዎም ኩሎምን ኣብ ምድሪ ለመም ዝብሉ ኣዕዋፍ ሰማይን ነበሩ። ሽዑ ንጴጥሮስ ተንስእ ሓሪድካ ብላዕ ዝብል ድምፂ መጾ። ጴጥሮስ ግና ጐይታይ ፍጹም ኣይከውንን እዩ፣ ርኹስ ዘፈንፍንን በሊዕ እኳ ኣይፈልጥን በለ። ካልኣይ ግዜ ድማ ነቲ ኣምላኽ ዘንጽሖ ንስኻ ርኹስ እዩ ኣይትበሎ ዝብል ድምፂ ከም ብሓድሽ መጾ። እዚ ነገር እዚ 3 ሳዕ ኮነ። ብኡ ከዓ እቲ ነጸላ ናብ ሰማይ ተወስደ። ናይ እግዚኣብሔር ቃል ዓበየ መልእኸ ተለዓለ። ኣብ ቅድስቲ ዝኾነት ቤተ ክርስቲያን በዚሑ ተወሰኸ። ብጎይታ ኢየሱስ ክርስቶስ ዝኣምኑ በዝሑ ንስሙ ምስጋና ይኹን ኣሜን። ቅዱስ ቅዱስ አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃልአብያ ቅዱስ ቅዱስ አንተ መንፈስ ቅዱስ ዘተ እግዚአብሔር አምላክና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኸም በኸውን በጊዕ ወዳሊኻ ዘውረድካሉ ኦጎይታ መዝማዕት ማዕዛጣናን መስዋዕትና ተቀበል ኣብ ክንዱ ድማ ብሳልኻን ምሕረትካን ላኸልና ካብ ላዕሊ ላኸልና ካብ ኩሉ ጨና ሓጢኣትና ንፅሃን ኩንኮን ግበረና ኦ መፍቀር ሰብ ኣብ ቅድሚና ንፅናኻ ክነገልግል ብቓና ግበረና ብኩሉ ዘመን ህይወትና ብሓቂ ብንፅና ኮይና ብደስታን ብሓጎስን ከነገልግል ኣብቅዓና ከንስኡ ለጸሎት ተሳለነ ሰላም ለኩልክሙ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ዝጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክዝክራን ልምነካ ኣሎና ንሃዋርያት ጉባኤ ዝኾነ ሰላማቲ ቤተ ክርስቲያን ብእግዚአብሔር እውን ቅንቲ ዝኾነ ጸልዩ። አሜን። ኦ ጎይታ ይቅረበለልና። ኦ ጎይታ ነብሲ ኣብነ እንጦንዮስ ዓርፍ መንግስተ ሰማይ ድማ ውርሶም ምጻድቃን ድሓድሮም ሓላው ከም ዘይብለና በይ ኮይንኹም ምንጠሉ ተኹላ ዲያብሎስ ከይበታትነና
ኣብ ክንድኡ ድማ ሩሕሩሕ ሓላዊ ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያርፍ እግዚእ ነፍሶ በሰላም ወይስም ለነ የንቲሁ ኖላዊ ረዋቃዊ መንበሩ አሜን። ሌላሶን እግዚኦ ተሳለነ ኦ ጎይታን ማሕበርና ዘክረምን ባርኮምን ቅዱስ ምፅት ዝኾነት ብዘይ ምስንኻልን ብዘይ ምቁራፅን ፍቃድካ ክገብሩ ፀጋ ክዓድሎም ፍቃድካ ክገብሩ ፀጋ ክዓድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ሓትናን ዘክሮም ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ንዓናን ኣገልገልትካ ብድሕረናን ዝመፅእ ትውልድን ፀጋኻ ሃበና ክሳዕን ዘለዓለም መወዳእታ ዓለሙን ሃብ ምንቲ ማሕበርና ንሃልንዋ ኩልና ጸልዩ አሜን። ኦ ጎይታ ይቅረ በለልና ኦ ጎይታ ኣምላኸይ ተንስእ መፀላትካ ይበተኑ ቅዱስን ብርኾን ስምካ ዝፀልኡ ሰባት ካብ ቅድሚ ወፃኢ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ድሕነት ልምነልኪ ክብሪ ዝተመላኺ ቅዱስ ኩሉ ግዜ ድንግሎ ላይተ ኣምላክ ኣደ ክርስቶስ ደስ ይበልኪ ኃጢአትና ክዓርገልና ጸሎትና ናብ ላዕሊ ናብ ፍቅሪ ወድኻ ዓርገልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነፍሳትና ምሕረት ገብረልና ኃጢአትና ክዓርገልና ናብ ጎይታና ለምንልና ወድንግል ማርያም ቅድስት ንጽሕት ወላዲተ አምላክ ደስ ይበልኪ አየምት ደቂ ሰብ ትልምኒ ኃጢአትና ክዓድገልና ናብ ክርስቶስ ወድኽ ለምንልና አሜን። ሓቂ ንግስቲ ዝኾንክኦ ንጽሕት ድንግል ደስ ይበልኪ ናይ ባህሪና ትምክሕቲ ዝኾንክ ደስ ይበልኪ ሆነ አማኑኤል አምላኽና ዝወለድክልና ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መታረቂ ዝኾንክ ምሕረት ገሩ ኃጢአትና ምእንቲ ክሓድገልና ክዝክረና ልምነክሎና ዝውቱ ጊዜ ባርኮት ዝውቱ ጊዜ ጊዜ ሰቶ ለመድኃኒነ መፍቀር የሰብ ክርስቶስ ዕጣንየቲ ማርያም እትመዘ ውስተ ከርሳ ዘይትሜዓዝ ኩሉ ዕጣን ለወለደቶ ሙዝ ኢየሱስ ክርስቶስ ንስግዶቱ ወንቀብ ትእዛዛቲሁ ከመ ይስረየና ዳዊነ ወምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ወልቡና ለዳዊት ወጥበብ ለሰሎሞን ሳሙኤል እስመ ውእቱ ዘይቀብ ነገሥተ ወመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ማርያም እስመ ዘውስተ ከርሳ ዘይሜዓዝ ለማርያም ድንግል ንጽሕት ሰምራ ወአስተርግም ወደብተራ ለማይደረ ኩሉ
አሮን ካህን በማእከላ ያርግ ጣነ ቅዱስ እግዚአብሔር በሃባዬ ላፍ ወክቡር በውስተ ረብዋር ካብ ቅድስት ድንግል ማርያም ተወልደ ኦ ጌታ ይቅር በለን። ቅዱስ እግዚአብሔር ቅዱስ ኃያል ቅዱስ እግዚአብሔር ኣብ ዮርዳኖስ ተጠምቀ ዓብን ጸጊመት ተጸበ ኦ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ እግዚአብሔር ኣብ ሳልሳይ መዓልቲ ካብ ሞታት ተፈሪዘ ብምስጋና ሰማይ ዛዕረገ ኣብ የማናት ውስጥ ተቐመጠ ያንን ሞታትን ከበርክብ ሓድሽ ክመሲሉ ኦ ጌታ ይቅር በለና። ምስጋና ለመንፈስ ቅዱስ ይሁን ሎሜን ቅዱሳን ለዘላለም ዓለም አሜን አሜን ይሁን ይሁንና። እግዚአብሔር የሃሎ ምስለ ኩልክሙ ምስለ ለአምላክነ ህልና ልብክሙ ዘበ
በሰማያት አቡነ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርቕ ዘይሓልፋ ጐዝብ ካብ መዕቀብ ጸልማ ዘውፃኻና ዘይርከብ ብርሃን ከዓ ፀገኻና ነቶም ባኻና እምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓ ካብ ባረቱ ዘይርሕቕ ምሳቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅናን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመና የዘልየልና ፍሪጡ ፍቓዱ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዲሮም ዝነብል ሊቃነ መላእክቲ ምስጋና ማህሌት ሰማዒ ኦ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓመሳትካ ንስቡራት ምርጉዝ ንዕውራት ብርሃን ንሓንካሳት እግርን ለምጻማት መጺእ ብሕማም ዝተተሓዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰብ ልዕሊ ቅዱሳን ዘብርህ ፀሓይ እዩ ብምዱብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ መላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ተለኣኸ እዚ ህላወይ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ መስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ሰላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኹንካ ድማ ዓረቕካና ኦ ጎይታ ነቶም ዝልሙናኻ ስምዓዮም ኦ ጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ሃበና ካብ ምትላት ጸላእ ክንህሎ ዘይቋርፅ ጸሎት ሃበና ኦ ዘላለማ ክስማዕ ንመበለታት ጸናንቕ ዘተማትካ ትቐበል ብሓጢኣት ንርኸሱ ብምሕረትካ ኣንጽህን ዓይሻ ዘለዎ ኣድሕን ኦ ጎይታና ንኣምላኽና ንብርኽ መንግስትናትካ እሞ ንኹልና ጸግዑ ኩነና እስመ ለከ እግዚኦ አምላክነ መንግስት ብሩክ ይበሉ መላእክተ ሰማይ በጭዳነ ቃሉ ስልስባህ ቃሉ በአማኑኤል ስሙ በማርያም ወላዲቱ ለመነና መሐራ አምላክ መሐረና ይቅረበሃላ አምላክ ቀረበለልና መስዋዕትና ዕጣና ኩሉ ተቀበለልና ስኻት ትኸብረሉ ንሕና ድማ ኣብ የማንካ ንቆመሉ መወዳእታና ጽብቀሉ ግበረልና ጾምና ባርከልና ቀድሰልና ንቦታትና ሐዋርያት ከም ተቀበልካሎም ንዓና ድማ ተቀበለልና በረኸታት ዴና ቅድስት ድንግል ማርያም ክፈለልና ኣብ ሕማም ዘለው ፈውሰልና
ኣብ ሓዘን ዘለው ዝፀናንዓልና ተጨኒቆም ዘለው ርህወሎም ጠምዮም ፀምዮም ዘለው ንስኣልና ብስጋ ኣብ ነፍሲ ተኣስር ፍትሃልና ፋሕ ዝበለ ኣክበልና ኣብ ፀበባን ዘሎ መሰሮ ፍጠረሎም ወሊድና ንዕብዮም ዘለና ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና ኣብ ወፍሪ ዘለው ድሓን የትወልና ናብ ርሑቕ ናብ ቀረባ ዝገሽቁሎም ገያሾ ድማ ካብ መገሽኦም ድሓን ምለሰልና ነብሳታ ግብርቲ ከዋይማቲከ ክንፈ ሚካኤል ኣራያ ስላሴ ኣክሊለ ብርሃን ወልደ ኣብ ጸጋ ዘኣብ እምነት ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ናሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን ንዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓረግናሎም በደልና ናበሳና ክደገልና ካብ ኩሉ እኳ ድሕነና እምበር ኣብ ፈተና ይለትወና መንግስትን ኃይልን ክብርን ለዘላለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለክለኹ ልዕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጌታ ሰራዊት ሰላም እብለክለኹ ንስኺ ካብ እንስት ብርክቲ ኢኺ ረኸብትኹም ብሩክ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ስሉስ ቅዱስ ከነ ስሉስ ቅዱስ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ኢልና ለምንልና ኣብ ፍቅር ወድኺ ኢየሱስ ክርስቶስ ቅዱስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ተንስ ለጸሎት ለኩልከሙ ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካ ነዚ ንስኻትኩም ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለዩ ግናኻ ይረአዩ እነዚ ንስኻትኩም ዝሰምዑ ዘሎም ክሰምዑ ደለዩ ግናኻ ይሰምዑን ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸለቶሙ ለቅዱሳን ጸልዩ በእንተ ወንጌል ቅዱስ
ወንጌል ቅዱስ ኦ ጎይታ ካባኻ እንደልዮ ክንረክብ ኣብ እንጽልየሉን እምደልኑ ግዜ ክንዝክሮም ዘኩርና ንዝበልና ዘክር ኦ እግዚኣብሔር ኣምላኽና ብሞት ንዝቐደሙን ኣይርፎም ንዝሓንፍቑ ጥፍሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንስእ እስኻ ስለ ዝኾንካ ምስጋና ክሳብ ዓርያም ነቕርብ ኣለና ንዘለዓለም ዓለም ቀደስ ማደሮ ልዑል እግዚአብሔር ምስለ ማእከላ ኢትትሓወክ ወይረድኣ እግዚአብሔር ፍጽመ ወሓይዙ ነኸተማ ኣምላክ ነታ ቅድስቲ ቦታ መሓደር እቲ ልዑል ዝሕጐስ ረቢ ኣሎ ኣምላክ ኣብ ማእከል ኣሎ ኣይክትናወፅን እያ ዝወግህ ከሎ ኣምላክ ክረድኣ እዩ ቀደስ ማይደሮ ልዑል እግዚአብሔር ውስተ ማእከላ ኢትትሓወክ ወይረድኣ እግዚአብሔር ፍጽመ ማሂደሮ እግዚአብሔር ውስተ ማእከላ ኢትትሓወክ ወይረድኣ እግዚአብሔር ቀደሰ ማእደሮ ልዑል እግዚአብሔር ውስተ ማእከላ ኢትትሓወክ ወይረድኣ እግዚአብሔር ፍጽመ ማሂደሮ ልዑል እግዚአብሔር ውስተ ማእከላ ኢትትሓወክ ወይረድኣ እግዚአብሔር ፍጽመ ቀደሰ ማእደሮ ልዑል እግዚአብሔር ውስተ ማእከላ ኢትትሓወክ ወይረድኣ እግዚአብሔር ፍጽመ ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዜን በብሰዓቱን ብፍራህን ብመቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎሜን ኩሉ ሰዓየን ዘለዓለም ዓለም አሜን ኦ እግዚአብሔር አምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትሪኦ ዘሎም ኩሉ ብዙሓት ነቢያትን ጻድቃንን እንደለይቅናኻ ይረአዩን ኦ ጎይታና ሃዋርያትካ ክሳዕ ወሰን ዓለም ሰደድካ ንስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕዊን ካብ ዓለም ኣቐዲም ዝነበረኹም ምስክራን ዘለኣካዮም ንስኻኻ ሕጂኻ ጎይታና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናሒልናን ንዓይንቲ ኣብርሃልና ቃል ቅዱስ ወንጌልካ ብጥባዓት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰምዕ እምበር ክንሰምዕ ጥራሕ ይኹን ኣብ ክንዲ 1 30 60 100 ሰና ፍረ ኣብ ህይወትና ክፈሪ ባርከና
نحزبك عبساك تحدك المنقسة سمايات وانت دالنا خنكون ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ኣብ ኣመስግንዎ ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ወልድ ኣመስግንዎ ኩልና መጽንዕን መንጽህን ዝኾነ ጳራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ ሃሌሉያ ቁሙ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ ነወ ማቴዎስ ቃለ ወልደ እግዚአብሔር ክርስቶስ ቅዱስ እግዚአብሔር አምላክ ነመስግነካ ኣለና ምእንታና ምእንቲ ድሕነትና ዝንበብ ቃል ወንጌልካ ክንሰምዕን ክንገብርን ደግፈና ወጎይታ እግዚአብሔር ኣምላኽ ንዝሓመሙ ምሕረት ንዝሓዘኑ ከዓ መናዛዚ መንፈስ ቅዱስ ሊኣኽካ ፀናንዓልና ንዝዓረፉ ነብሳት ክንፈ ሚካኤል ኣርኣያ ስላሴ ኣክሊለ ብርሃን ወልደ ኣብ ጸጋ ዛብ እምነ ጽዮን
ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ገነት መንግስት ሰማያት ዕርፈልና ሽምካ ክንጽኦ ብቕዓት ግበረና ብሰማያት ነብር ኣቦና ስምካ ይቅደስ መንግሥትኻ ትምጻእ ፍቓድካ ከምታ ብሰማያት ከምኡ ድማ ወድማ ምድሪ ምድሪ ይኹን ይኹን ንዕለት እንጀራና ሎም ሃበና ንበደሉና በደሎም ከም በደልና ዝሓደግናሎም በደልና በሰና ደገልና ካብ ኩሉ ክፉኣት ምናና እምበር ኣብ ፈተና ፈተና ይእትወና ይእትወና መንግስትን ሓይልን ክብርን ዘለዓለም ናትካ ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልና ኸደንግል ስጋውን ደንግል ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበን ብኽቲኺ ፍረ ኸርስኹም ብሩኽ እዩ ኦ ምልተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ናብ ፍቑር ወድኺ ኢየሱስ ክርስቶስ መንታና ምሕረት ለምንልና እዋ ወንጌለ መንግስቶ ወጽድቆ ዛኦፌን አቡየ ካህን አውፌከ እሁየ ዲያቆን አውሎጂዮስ ጭርዮስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 22 ካብ ቁጥሪ 1 ክሳብ 14 ኢየሱስ ከም ብሓድሽ ድማ ብምስላ ከምዚ ኢሉ ነገሮም መንግስተ ሰማያት ንወዱ መርዓ ዝገበረ ንጉስ ትመስል ነቶም ናብ መርዓ ተዓደሙ ክፅውዑ ባሮቱ ለኣኸ ግናኸ ምምፃእ ኣበዩ ከም ብሓድሽ ድማ ነቶም ዕድማት እንሆ መኣዲ ኣዳለኹ ሰባብሕተይን ኣስዋረይን ሓሪደ ኩሉ ተዳልዩሎሞ ናብ መርዓ ንዑ በልዎም ኢሉ ካልኦት ባሮት ለኣኸ ንሳቶም ግና ሸለል ኢሎም ገሊኦም ናብ ግራቶም ገሊኦም ከዓ ናብ ንግዶም ከዱ እቶም ዝተረፉ ከዓ ነቶም ባሮት ሒዞም ኣዋረድዎምን ቀተልዎምን እቲ ንጉስ ተቆጥዐ ጭፍራኡ ልኢኹ ነቶም ቀተልቲ ኣጥፍአ ከተማኦም ድማ ተኮሰ ሽዑ ንባሮቱ እቶም ዕድማት ደኣ ዘይብቕዓት ኮይኖም እምበር መርዓስ እተዳለወ እዩ ደጊም ናብ ቀራናታት መገዲ ኺዱ ከምዚ እሞ ዝረኸብኩሞም ዘበለ ኩሉ ናብ መርዓ ፀውዑ በሎም እቶም ባሮት እቲኦም ናብ መገዲ ወፂኦም ንዝረኸብዎ ዘበለ ንዕሱማትን ንሕያወትን ኣከብዎም እቲ ዳስ ከዓ እቲ ዳስ መርዓ ብተቐማጦ መልአ እቲ ንጉስ ነቶም ተቐማጦ ክርኢ ምስ ኣተወ ክዳን መርዓ ዘይተኸድነ ሰብኣይ ረኣዮ እሞ ኣተዓርከይ ክዳን ከመይከ ክዳን መርዓ ዘይብልካ ናብ ዝኣተኻ በሎ ንስ ግና ኣጽቀጠ ሽዑቱ ንጉስ ንገላውኡ በሎም ኣዳውን ኣጋሩን ኣሲርኩም ኣብ ናይ መወፃኢ ጸልማት ደርቢዎ ኣብኡ ብኽያትን ምሕርቃ ማስናንን ክኸውን እዩ ጽዋዓሲ ብዙሓት እዮም ሕርያት ግና ሕደት እዮም ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል من آب زب أمان ونعم ونعم ስላሴሆም ጻዎ ኖሰ ክርስቲያን እግዚአብሔር አምላክና ብመይስር መርሰብ ብምፍቃርካ ንሓደ ወድኻ ጠፈ በጊዕ ናብኻ ክመልስ ናብ ዓለም ሰደድካዮ ወመምህርና ናብ ዝመብሪ ቁርባን ኣብ እንቐርበሉ ግዜ ብሓጢኣት እንድሕሪት ከይንምለስ ናባኻ ንልምን ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮንናን
ኦነዛረዋረን ያስፈተኻያ ኦመፍቀር ሰብ ደጊምና ካብረኻ ልምደንድናለና ንዓናን ምድሓን ዝገበርካዮ እዚ ምስጢር እዚ ከዓ እንደምን ንዓናን ኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓና ንመደምሳስ በደልናን ብንዝላልነት ሰራሕናዮ መሰስርኢን ተዳለወ ይኹን ወአብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እንስ ለጸኖት እግዚኦ ተሳለነም ለኮለከሙ ምስለ መንፈስከ ኩሉን ዞ እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ካብረራኻል ምን እንደልናለና ጎይታ ኸወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ፍትሕት በሃበ እግዚአብሔር ሪያባናሶን ጻንሰ ለጸሎት እግዚኦ ተሳሃለነ ለኮለከሙ ለመንፈስከ ተግና ኩሉን ዝሓዘ እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ኦ እግዚአብሔር ነፍሲ አቡነ አንጦንዮስ ኣብ ክንዶ ድማ ንዓና ርሑሩሕ ሓላዊ ኣብ መንበሩ እምብረልና ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይስም ለነ የንትው ኖላዊ ርዋቃቤ ዲበ በሮ ዛገረ አባየ ኤርትራ ወዲበ ርሳገነ አበዊነ
ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ኩሉን ዞ እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ልምናለና ኦ መፍቀር ሰብ ካብ ርራኻን ልምን እንደልናለና ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ በውስቴታ ማህበረነ ባርክ በሰላም ኦ ብዘይ ምቁራፅን ብዘይ ምክልኻልን ቅድስትነትን ፍቃድካ ገብሩ ናትካ ኮኑ ፀጋኻ ኣቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ኸባና እንድሓር ንዝመፁን ንዘለዓለም ሰናይ መዋእልሃ ኣምላኸይ ተንስእሞ ጸላእትኻ ይበተኑ ቅዱስም ብርኹን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ምሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘሎካ ክብርን ስልጣንን ዘለዓለም ዓለም ንብል ኩልነ በጥበበ እግዚአብሔር ጸሎተ ሃይማኖት አምን ባኑ ገባር የኩሉ ፍጥረት አብረ ወዳይነ ኢየሱስ ክርስቶስ እስመ አሎ ውስተ ህላዌሁ አሜንዮ ኩሉ ፍጥረት ብዝፈጠረ ባህደ አምላክና አምን አቦይ ጎይታናን አምላክናን መድኃኒናን ኢየሱስ ክርስቶስ አቀሪምና ከፍተናገርና ላዊሁ ምክንያት ስለዘ ይብሉ በኩሉ ዘመናት ሁሉ ይንበር መጀመርታን ፍጽምታ የብሉ ዘይጠፍእ ብርሃን ኣለዎ ናብኡ ምዕራብ ዘይከልየልዎን ክልተ ኣይኮነን ሰለስተን ኣይኮነን ኣይወሰኾን ዘለዓለም ዝነብር ሓደ በይኒ እምበር ዘይፍለጥ ስውር ኣይኮነን ታይዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉን ፍጥረት ስልጣን ዘለዎ እዩ ኣቦኡ ንጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ
ኩሉ ሰራዊትን ስምያታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ለበሰ ብዘይ ሃጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ድሕርዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንስተ ናብ ዝለኣኾ ኣቦኡ ናብ ሰማያት ዓረገ ካብ ኣብ ዝሰረጸ ንዓብ እውን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ዘደለልና እግዚኣብሔር ዝፈጠሮ ኩሉ ፍጥረት ንሱ ከም ዝኾነ ዝድርበ እውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋና ዘይትመውን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ኸኣ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ስርወ እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪኡ ንዕኡ ውዳሴን ማህሌትን ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን። ኢየሱስ ክርስቶስ ዘተረጸ ይሁዳ እምስር ወእሴይ ዘስልጣኖ ዲበ ስብሐት ወኮየት ወባርኮት ወዳሴ ወማህሌት የዘኔ ወለዓለመ ዓለም ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣንን ሰራዊትን ብዝተዳለወ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕሉን እውን ዝሙትን ካዛዕ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእትኩም እዩ ዝምለስ እምበር ብንጽህና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ እመዎ ዛስተሃቀደ ዘንተ ቃለ ቀዚዛ ዝተሃከ አስተናገራ ዝቆመ በከይ ውስተ ቤተ ክርስቲያን እያምር ወይጤ ከማሞለ እግዚእነ ኢየሱስ ክርስቶስ ዋንሳ ሳላሌሁ ህየንተ ብራክየ መርገመ ወየንተ ስርት ኃጢአት እሳት ጋን ሚረክማ በእግዚአብሔር ኦ ጎይታዬን አምላኸይን ግባር ስርዓትን ውሃብ ሰላምን ፍቅርን ክፍዕልናን ቀይምን ቅንዓትን ስጋው ፍትወትን ሓርቐለይ ፍቅርን ሰላምን ዘለዎ ብሰናይ ናብርኦም ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ፅንበሩን ክፈለኒ ካብ ሰማይ ዝወረድካ ሰማያውያንን ምድራውያንን ሓደ ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ
ለኩልክሙ አብ የዘላለም ዘለሃኮ ለሰብ እንበለ ሙስና ዘለናይ ዘለዓለም ዓብዬ እግዚአብሔር ንሰብ ዘይጥፋት ዝፈጠርከ ቀደም ብቕናት ሰይጣን ናብ ዓለም ዝኣተወሞ ሞት ብምፅሓያ ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽባት ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበሉ በኣ ዘመስግንኻ ለእግዚአብሔር በሰ ሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሰም ምግባርን ሞት ካብ እተምፅም ዝካርከውን አንጽሃና ንኩልናዊን ብመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ እንተ ሰላም ፍጽምት ወፍቅር ተአምሆም በበይናቲክሙ በአምሃ ቅድሳት ይቅረበሉልና ምስጎራብትና ናይ ይቅረታ ሰላምታ ንለዋወጥ ወንትመጦ እንበለ ኩነኔ እምሃብት
ቅድስት እንተ ይእቲ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ እሞ ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ንስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳእን ንዘለዓለም ዓለም ጎይታናን መድኃኒናን ኢየሱስ ክርስቶስ ካብ ሙታን ምስ ተንስአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ ምሕረቱ ፍቅሩን ምሕረቱን ኦ እግዚአብሔር ነፍሲ አቡነ አንጦንዮስ ምስ ብፃን ጳጳሳትና በመቀሬስና ባሽነዳን ይኩን ምስ ኩልና ህዝበ ክርስቲያን ይኩን ምስለ ነብሳታ ግብቲ ጋይማቲከ ክንፈ ሚካኤል አርአያ ስላሴ አክሊለ ብርሃን ወልደ አብ ጸጋ ዘአብ እምነ ጽዮን ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ምስለ ኩሎም ሰማዕታተ ኤርትራ ለዓለመ ዓለም በሰማየ የሃኑ ልበክሙ ኢየሱስ ክርስቶስ እግዚእነ ወአምላክነ ወለመቦ ዘተሃየሰ ምስለ ቢጹ የድግሎቱ በከመ ምሕረትከ ወአቁበከ አምላክነ በከመ አምላክነ ወአቁበከ መቦዛለ የበለቡ ነፋቀ ይትጋነይ በከመ ምሕረትከ አምላክነ ወአቁበከ ማበሳነ ሞቦ ነውረ ህሊና ዘቦ ይቅረብ በከመ ምሕረትከ አምላክነ ወአቁበከ ማበሳነ ሞቦ ዘወርቀ በኃጢአት ኢይርሳ እስመ ዘይትረሳ በከመ ምሕረትከ አምላክነ ወአቁበከ ማበሳነ ሞቦ ድውይ ህሊና ዘቦ ይቅረብ በከመ ምሕረትከ አምላክነ ወአቁበከ ማበሳነ ሞቦ እሱ ወዘይኮነ ንጹሐ ይትገሃስ በከመ ምሕረትከ አምላክነ ወአቁበከ ማበሳነ ሞቦ ነኪርም ትእዛዙ ለኢየሱስ ይትከላ በከመ ምሕረትከ አምላክነ ወአቁበከ ማበሳነ ሞቦ ዘያስተሐቅር ነቢያት ያግዝ ርሶ ማትዋህድ ወያድን ነፍሶ መስቀለ ይግፋው ጎይማት እግዚአብሔር እስመ ዘይረየነ ብነ አብርሃን ምስለ ሁሉ ቅዱሳን እለ ይሄውፁ ቤተ ክርስቲያን ነጽሩ ነፍስክሙ ወአንጽሩ ነፍሰትክሙ ወለቤትክሙ ይትስክራ በሳር ከመ መኑሂ ያሃሉ በመዓት ምስለ ካሉ እግዚአብሔር ይርየይ አልሉ አልባቢክሙ ንቅረብ ለመድኃኒተ ሕይወት ወቅድሳተ በጥበበ እግዚአብሔርን እንሳ
ፈተው በለነ ጸጋ እግዚአብሔር ምስለ ኩልከሙ ወለአምላክነ ሉ አልባብከሙ እግዚአብሔር አምላክነ ቅዱስ በቅዱሳን በሰማይ ወበምድር ቅዱስ በቅዱሳን በሰማይ ወበምድር ቅዱስ በቅዱሳን ወትረ በሰማይ ወበምድር ቅዱስ ቅዱስ እግዚአብሔር ቅዱስ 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 አንተ እግዚአብሔር አምላክ አማልክት ዘአሎ ወይሄሉ ወትረ በሰማይ ወበምድር ጌታናን አምላኽናን መድኃኒናን ኢየሱስ ክርስቶስ ናይ ቁርባን ምስጋና ሳሉን ምሕረቱን እግዚአብሔር ነብሳ አቡነ አንቶንዮስ ብፁዓን ጳጳሳትና በመቀደስና አባ ሽኖዳን ይኹን ምስል ኩልና ህዝበ ክርስቲያን ይኹን ሃገርና ኤርትራ እነዛ ዘለና የሃገርን ብሰላምን ብረድኤትን ሓልወልና ምስለ ነብሳታ አክብርቲ ከዋይማቲከ ክንፈ ሚካኤል አርአያ ስላሴ አክሊለ ብርሃን ወልደ አብ ጸጋ ዘአብ እምነት ጽዮን ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ኩሎም ሰማዕታት ኤርትራ ናኩቶከ አምላክ ቅዱስ ፈጻም የነፍስነ ወሃብ የሕይወትነ ዘየማስን መዝገብ አቡ ለዋህድ ወልድከ መድኃኒነ ዘየዝየኑ ዘዚአከ ፈቃደ እስመ ፈቀድከ ከመ ንድኃን በከ ኦ ቅዱስ አምላክና ነመስግነካለና ነፍስና ፍጽም እትገብር ወሃቢ ሕይወትና ዘይትጠፍ መዝገብ አቦን ሓደ ወድኻ ባኻ ክንድሆን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ
ንዓዛብ ፀጋ ሓቀኛ መሮን ስሑታት ተለብን ንነፍሲ እተድሕን ዕብየት ትሑታት እነንብረሉ ሃገርና እንተ ውእቱ ምርጉዘ ጻድቃን ተስፋሆሙ ለስዱዳን መርሶሆሙ ለእለ ይትሃወኩ ብርሃነ ፍጹማን ወልደ አምላክ ህያው ምርኩዝ ጻድቃን ንስኻኻ ንተሰዱ ተስፎም ንዝህወኹ መህዲኦም ብርሃን ፍጽማን ወዲ ህያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ርኤና ኣብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑዝ ሰብነትና ናይ መንፈስ ኣምረሃብ ኦ ጎይታ ንሕና ባረትካ ኩሉ ግዜ ብቕንዕና ንጹሓን ክንከውን ኩሉ ህዝቢ ንዓኻ የመስግኑ ኣለዉ ያከ እግዚኦ ነአኩተ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይስም ለነ ህየንቴሆ ኖላዌ ወአቃብየ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያክብቶከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴኻ እውን ክሳዕ መወዳእ ሰዓት ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮም እሞ ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይዚ ዓመት እዚ ኣፍረ ምድሩን ባርኽ ኣብ ገፅ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ኣጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ብፅኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከብ በብሶሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም
ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓርፍ ነብሳት ኣክብርቲ ከዋይመቲከ ክንፈ ሚካኤል ኣርኣያ ስላሴ ኣክለ ብርሃን ወልደ ኣብ ጸጋ ዝኣብ እምነ ጽዮን ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ነብሲ ኩሎም ሰማዕታት እትሪ ዓርፍ ኦ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመራቲ ብመጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስ ንዝሓሉ ይባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍርህን መደንገፅን መንበርካ ምፅዋት ዘቕረብልካ ኩሎም ተቐበለሎም ነተጨነቐ ሰብነት ኩሉ ዓጉስ ብፅኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮኑ ዘለውን ብመሪር መግዝኣትን ተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መያተኛ ባሪኸውን ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎም ማረሞ እግዚኦ ተሳሎሞ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ህዝበ ክርስቲያን ጎይታ ወንዓኻ ነመስግንን ንዓኻ ንባርኽን ኩሉ ሰዓው ንልምነካ ኦ ጎይታ ኣቦ ልዑላን መዛግብቲ ብርሃን ተንግስ ካብ ሰማያት ንኢየሩሳሌም ጠምታ ንስልጣናት ጎይቶም ርእሲ መላእኽቲ ሓይሊ ኣጋእስቲ ክብሪ መናብርቲ ብርሃናት ተልብስ ሓጎስን ደስታን ዝኾንካ ንጉስ ነገሳት ንኩሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምእንቲ ድሕነትና ተሰቕለ ድማ ብፍቓድካ እዩ ዕለት ነብሮ ተንሥኦ ቃል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባህ ነጽሮ ናማፀን ድንግል ሰደድካዮ ኣብ ከርሲ ተጠንሰሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነጽህ ፍቓድካ ክፍጽም ህዝቡን ቅዱስ ገርኹ ሰርዓልካ ካብ ድንግል ተወልደ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ምድረ ቅድሳት ስብሐቲከ እደዊሁ ለህማም ሃመ ከመህሙማ አነ ያድን እለተወከሎ በላሌሁ እግዚኦ በውስተ መንግሥትከ ተዘከረነ
ተዘከረነ እግዚኦ በውስተ መንግሥትከ በከመ ተዘከርኩ ለፈያታዊ ዘየማነ ዲበ ዕፀ መስቀል ቅዱስ بفقادون حمام توهبن حمومات كدهنن سنكلكل نزبلو خصنعنيون تقد فخركي نموتات كتنسن موت كسر من معسر الشيطان كبتغ مكرا مسكال تقبله فقاد أبوك فصم نسيول كرقس نهيوت عبدقتات كخفتيو نسعاد كان كبر سرعات كتكل نسانات كعبي نسأل مات كرهق نسانات كعبي تنسايون كجهد ايو بتا نعوز حازولا بتا ليتتيا አንስ ኦ እደዊክሞ ቀሳውስት በእደዊሆ ቅዱሳት ወብፁዓት ለነውር ከመዘቶ ውእቱ አማለና አመስገነ ባረኸ ቆረሰውን ንደቀ መዛሙርቱ ዝህብስ እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንክብልዑ በሎ አሜን አሜን ነዚ ክትገብሩ ከለኹም ንመዘከርታ ይግበርዎ ከምኡን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮም ብሓቂ እዚ ደምካ እዩ ምእንቲ ሓጢኣትና ዝፈሰሰ نسيانك
وأملاكنا زدوا ጎይታ ሕጂውን ሞትካን ትንሣኤኻ እናዘከርና ነመስግነካ ኣሎና ونتعامنك نسلك ونحسبك وعملكنا ቅድመ ዓለም ዝነበርካ መድሓነ ኣምላኽ ንዓኻ ንበይንኻ እናኣመስገና እዚ ህብስት እዝን እዚ ጽዋዕ እዝን ነቕርበልካ ኣለና ኣብ ቅድሜኻ ክንቀውም ንዓኻ ኸነገልግል ንስኻ ኣዚዝካ እናኣኻ እሞ ስለዚ ንሕና ባሮትካ ኦ ጐይታ ነመስግነካ ኣሎና ኦ ጐይታ ናብዚ ህብስት እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣሎና ናይ ጐይታናን መድሓኒናን ኢየሱስ ክርስቶስ ስጋኡን ደሙን ክገብሮ ንዘለዓለም ዓለም አሜን። እግዚኦ ማረነ እግዚኦ መሃከነ እግዚኦ ተሳሃለነ በሓድሽ እውን ዘለዓለም ስላሴ ንዝኾንካ ኦ ጐይታ ኣቦ ኢየሱስ ክርስቶስ ንዓኻ ዝምስጋና ዝነቕርበልካ ኣለና ኦ ኩሉ ፍጥረትን ነፍስን ዝርዕደልካ ጐይታ እዚ ህያብ እዚ ንዓኻ ይግባእ ንቅድስናኻ መብልዕን መስተን ኣይኮንናን ዘቕረብናዮ እሞ ንመፈራረድን ንጸላመላገፅን ንጥፍኣትን ኣይኹነና ንስጋና ፈውሲ ንመንፈስና እውን መጸናንዒ ይኹነልና እዎ ጐይታናን ኣምላኽናን ምእንቲ ዓብዪ ስምካ ኢልካ ካብ ዘየስምረካ ሕልና ክንርሕቕ ሓይሊ ሃበና ኦ ጐይታ ኣብ ኣርያም ኣብ ዘላ መቕደስካ ውሽጢ መጋረጃ ብስምካ ንተፀሓፍና ንዓና ኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀለያት ይሰንጠቕ ጸላእ እውን ይረገጽ ናይ ጥፍኣት መንፈስ ይርዓት ከይሲ ዲያብሎስ የልግስ ዘይምእማን ይርሓቕ ዓላዊ ይመንደብ መዓት ይህዳእ ቅንኣት ኣይርባሕ ደፋር ይገሰጽ ፈተውቲ ወርቂ ይጥፉ ድኻም ይጥፋእ ሓባል ጻሕ ይበል ናይ ሕንዚ ባሕርያት ሓጢኣት ዘለዎ ኩሉ ይበተን ኦ ጐይታ ኣዒንቲ ልብና ንዓኻ ክርእያን ምስጋናኻ ክውድሳን ክእዘዝኻን ዕድለን ንስኻ ንበይንኻ ኢኻ እሞ ክዝክራኻ መንፈሳዊ ብርሃን ሃብ ኩሉ ዝግዛእካ ናይ እግዚኣብሔር ኣብ ወዱን ቃሉን ነቶም ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋ ዘለዉ ከዓ ሓሉ ብሓይሊ ልሳን ንዘመስጉንኻ ተማህርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ትቐበል ኣብ ሃይማኖት ንዝሞቱ ዓረፍ ኦ ጐይታ ንዓና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመሮኻ ኸነስመረካ ሓይሊ ሃበና በኩሉ ልብ ናስተብቅሆ ለእግዚአብሔር አምላክነ ህብረተ መንፈስ ቅዱስ
أنا كما يتساقون بكما الله ህዝብኻ ብቕንዕናን ብንጽናን ሓሉ ኦ ጐይታ ካብ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስ ሓይልን ብሓቂ ናይ ሃይማኖት ጽንዓት ክመልእ ሃበና ኩሉ ሳዕ ክነመስግን ወድኻን ፍቑርካን ኢየሱስ ክርስቶስ ምስ መንፈስ ቅዱስን ንዘለኣለም ኣለም በዘዚአከ መንፈስ ቅዱስ መብከን ያው ለኩሉ ዓለም ዘኩሉ ለዓለም ዓለም ቀስሙ ለእግዚአብሔር ብሩክ እግዚአብሔር ስብሐት
كلا يكون መንፈስ ቅዱስ ላዕልየ ሰላም ለኩልከሙ ወንዛዘ እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ልምናለና ኣብ ኪሩቤል እትነብር ናብ ልዑላን መላእኽቲ እትዕርፍን ኣምላኸይ እግዛእካ ኣለኹ ብርሃን ዘለኻ ኣብ ታሕትን ዘለው ትፈልጥ ኢኻ ዘለዓለም እትዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መናሎ ብጉርህ ልብን ዝግዝኡልካ ጥዑም መዓዛውን ዘቕረቡልካ ሐዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ኩሉ ዝሓዝካ እግዚአብሔር ኣምላኽና ኢኻ ዘኩሎ እግዚአብሔር አምላክነ ትሕዝ እግዚአብሔር አምላኽና ልመናካን ማልዳካን ኣለና ከምቲ ብጉረ ልብን ዘገልግሉኻ
ጾም መዓዛን ዘቕረብልካ ናዋርያ ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምእንቲ ጎይታናን መድሓናን ኢየሱስ ክርስቶስ ሎምን ኩሉ ሰዓን ዘለዓለም ዓለም ሰራዊተ መላእክቲሁ ለመድኃኒዓለም ይቀውሙ ቅድሜሁ ለመድኃኒዓለም ስጋው ወደሙ ክርስቶስ ንገኒ ተቃወሙ አትቶ ርእሰክሙ ኣብ ኪሩቤልን ሱራፌልን እትነብር እግዚአብሔር ኣምላኽና ንህዝብኻ ርስኻን ብዓይኒ ምሕረትካ እትምልከት ንሰብኡትን ኣንስትን ባረትካ ንደቀሙን ባርክ ብንጹሕ ህልና ክኾኑ ካብ ስጋኻን ደምካን ንቕበል ንሕድገት ሓጢኣት ክኾነ ዓድሎ ካብ መንፈስ ቅዱስ ዝርከብ ሓድነት ክኾኖ ንድሕነት ስጋን ነብስን ኣብ ሰማይ ንዘሎ መንግስትን ርስትን መጎስን ብፍቓድን ብሓደ ወድኻ ምስኡ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ደጊምና ኩሉ ዓለም ዝሓዝካ ካብ ሓጢኣቶም ከዓ በጃዝ ንዝኾኖም ንልምኖ ኣለና እቲ ካብ ቅድስት ድንግል ማርያም ዝወሰድካዮ ስጋና ከም ዝኾነ ካብ ሰማያት ዘውረድካዮ ከም ዘይኮነ ካብ ሰማያት ዘውረድካዮ ከም ዘይኮነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋ ካብ ቅድስት ድንግል ማእድ ወሰድካዮ ስጋ ከም ዝኾነ ዘክር እቲ ስቅያት ማእሰርቲ ዝፀረ ካብ ቅድስት ድንግል ዝወሰድካዮ ስጋ ከም ዝኾነ ዘክር እቲ መከራት እቲ መከራት ተቐቢሉ ዝሞተ ስጋ ካብ ቅድስት ድንግል ዝወሰድካዮ ስጋ ከም ዝኾነ ዘክር እቲ ብሳልሳይ መዓልቲ ዝተንስአ ስጋ ካብ ቅድስት ድንግል ዝወሰድካዮ ስጋ ከም ዝኾነ ዘክር እቲ ናይ እቲ ናብ ሰማያት ብምስጋና ዝዓረገ ኣብ የማን ኣቦኡ ከዓ ተቐመጠ ስጋ ካብ ቅድስት ድንግል ዝወሰድካዮ ስጋ ከም ዝኾነ ዘክር ካልኣይ ከዓ እግዚኣብሔር ኣምላኽና ምስ መለኮታዊ ሓይሉ በዚ ስጋ እዚ ክመጽእ እዩ ስግዶ ለእግዚአብሔር በፍርምየከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦ እግዚኦ እግዚአብሔር ኩሉ ዓለም ዝሓዝካ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ጎይታና መድሓኒና ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ብዛ ርእሲ እዛ ኸውሒ እዚኣ ንቤተ ክርስቲያነይ ክሃንፃየ ናይ ሲኦል ኣብ ደጌታት ኣጋንንቲ ኸጥፍእዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ኸበከየ ምድሪ ዝኣሰርክየ ብሰማይ ዝኣሰረ ኸውን እዩ ምድሪ ዝፈታሕካየ ድማ
ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰብኡትና ንስምባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጢአን በደለኛም ዝኾንኩ ባይ ብቓል ባርያኻ ፍልጠት ብዘይፍልጠት እንተበደሉ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወሉ መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥእን በደለኛን ብዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰውትና ንስምባሮት ንስሓኦም ተቐበል ናይ ዘለኣለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ኣለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቕ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰውትና ንስምባሮትካ ካብ በደልን መርገምን ኣድሕኖም ኦ ጎይታ ብንዛርቦን ንሰርሖን ንሓስቦን ኩሉ ንዓኻ እንተበደልና ሕደገልና ስርየልና ናሕስየልና ቅረበለልና እግዚኣብሔር ኣምላኽና ንስኻ ኣለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈትሐና ነፃ ዝወፃናን ግበረና ንኩሎም ህዝቢ ከፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ከፍትሐኒ ኦ ጎይታ ንሰሊቃና ጳጳስና ኣባ አንጦኒዮስ ነብሱ ዕርፍ ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንሃገርና ኤርትራ ዘክራ ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትና ናኩንስ መዘምራን ደናግል መነኮሳት ረዳእን ዘየጠዋርን ዘይብለን ዘኽታማት ሰቦትና ንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽንዓዮ ብእምነት ክርስቶስ ንዘዕረፉ ነብሳት ክንፈ ሚካኤል ኣርኣያ ስላሴ ኣክሊለ ብርሃን ወልደ አብ ጸጋ ዘአብ እምነ ጽዮን ወለተ ሚካኤል ወለተ ማርያም ወለተ ድንግል ወለተ ሃይማኖት ገነት መንግስተ ሰማያት ይዕርፈልና ኦ ጎይታ ብቕና ሃይማኖት ጸኒዖም ንዝሞቱ ቦታትናን ኣሕዋትናን ኣሓትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ክሕደትን ሓሲኻ መሓሊ ምውጋዝን ኣድሕነና ምስ ካሓትን ለወጣ ሃይማኖትን ኣረማውያንን ካብ ምፅምባር ኣድሕነና ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘላለም ፈፂምና ክንርዕ ግበረና ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፅሓፈና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋና ስልጣንን ቦ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሚን። ነጽር ቅድሳት ለቅዱሳን ቅዱስ መንፈስ ቅዱስ ያብሔር ምስለ ኩልክሙ ምስለ
መሃረነ ማርህነ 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እለ ውስተ ንስሐ ሃሎክሙ አትሕቶ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕቤትኻ ተዕርበለሎም ከም ዝምሕረትካውን በደሎም ደምሰሎም ካብ ኩሉ ከዓሰውሮምን ሓልዎምን ዝቐደመ ኣበሳ ሰላም ብለልካን ነፍሶም በጃኹኖም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ መጎ
ስም ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎትካ ሎምን ኩሉ ሰዓን ዘለዓለም ተንስኡ ለጸሎት ሰላም ለኩልክሙ ስለ መንፈስ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉን ህይወትን መድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉን ህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን እመን እውን ክሳዕ ዳሕረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋ እንዶምን ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላይ ምልዋጥን ብሰበን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን ኣኣምን እመን እውን መለኮቱ ካብቲ ስዊቱ ኮቱ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ዝሃቦ እዩ ኣኣምን እእመን እውን እዚ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ መይቲ እሞ በዚ ኩሉ ሓጢአተያን ኣስየለይ እንሆ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዓሎ እዚ ዛረብ ደም ናይ ባርያኻ ሓጢአት ዘስተስሪኹ ምንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢል እዩ ምስ ዳሓንኩውን ሰይጣን ኣብ ውሽጢ ልበይ ኣትዩ መንጥጉ ወጊኒ እሞ ኦ ጎይታ ንስቱ ጽኑዕ ከሳጽ ስለ ዝኾነ ምሕረትካ ሃበኒ ምኽንያት ሓጢአት ቀቲሉኒ እዩ ካብ ህይወተይ ካባኻ ክፈልና ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነን ኦ ጎይታ ንስኻ ንጉሰይን ኣምላኸይን መድሓኒይን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን ኣንገጸለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ሰብነተይ ክትሓድር ዝግባአና ኣይኮንኩን ኣነ ቖጢዐካየ ኣብ ቅድሜኻ እውን ክፉእ ስራሕ ሰሪሐ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ሳልሰይቲ መዓልቲ ምድንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኩሰትን ከተንጽሓኒ ልምነካን ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕረበለይ ኦ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ እማኑን በጸሎት ኩሎም ቅዱሳን መላእክትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን
በስመ አብ ወወልድ ወመንፈስ ቅዱስ አምላክ ሃይማኖተ አበው ምዕራፍ 7 ክፍለ 1 ካብ ጥቕሲ 1 ናይ ሃገር ኤዶም ኤጲስቆጶስ ናይ ሃዋርያት ወደ መዝሙርን ረድእን ሄሮኒዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሙታት ተንሲኡን ረአይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለዓለሙን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ እግዚአብሔር ሕሊንኡ ፍጹም ቃል እግዚአብሔር ንሱ እዩ ምስ ኣብን መንፈስ ቅዱስን ንኹሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህልው ዝኾነ እዩ ኣብ ሕሉቕ ኣቦታት መምህር ኣቦታት ኣብ ሕጊ ከዓ ሓጋግ ሕጊ ንሱ እዩ ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹሪ ነቢያት ኣብ መላእኽት ድማ ንጉስ ንሱ እዩ ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ ጎይታ ኢየሱስ ክርስቶስ እዩ ንህዝቢ እስራኤል ምስ ሙሴ ዝመርሖም ሕጊውን ዝሓገገሎም ንኢያሱ ርስቲ ዝሃቦ ንደቀ እስራኤል ከዓ ከምኡ ርስቲ ዘውረሶም ንሱ እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ ካብ ቅድስቲ ድንግል ማርያም ሰብ ዝኾነ ዝተወልደውን ንሱ እዩ ኣብ ቤተልሔም ተወልደ በጭርቅቲ ተጠቕለለ ኣብ መብልዕ ማል ደቀሰ ጓሶት ረአይዎ መላእኽቲ ኣመስገንዎ ሰብ ጥበቡን ሰገድሉ ዮሐንስ ገለጾ ኣብ ፈለገ ዮርዳኖስ ከዓ ኣጥምቆ ኣብ ምድሪ በዳ ተፈተነ እግዚአብሔር ምዃኑ እንተፈልጠ ሃዋርያት ናብኡ ኣጋብአ ወንጌል መንግስተ ሰማያት መሃረ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጻማት አንጽሖም ንዕንቲ ዕውራት ከኣብ ንሙታና ተንስአ ኣብ ቤት ጸሎት ኣይሁድ መሃረ እቶም ህዝቢ ኣይሁድ ግና ኣይኣመንዎን ይሁዳ ኣሕሊፉ ሃቦ ኣሕሉቕ ካህናት ድማ ተቐበልዎ ኣብ ቤት ጸሎት ኣይሁድ መሃረ ነቶም ህዝቢ ኣይሁድ ግና ኣይኣመንዎን ይሁዳ ኣሕሊፉ ሃቦ ኣሕሉቕ ካህናት ድማ ተቐበልዎ ብስጋ ተሰቕለ ኣብ ዕፀ መስቀል ተሸንከረ ሞተ ተቐብረ ካብ ሙታት ድማ ተንስአ ነቶም ዝሞቱ ትንሣኤኦም ነቶም ዝበስበሱ መድኃኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቁ መጸጊዒኦም ንሱ ኢየሱስ ክርስቶስ እዩ ንቤተ ክርስቲያን መርዓዊኣ ነቶም ዝኣመኑ ሓላዊኦም ንክሩቤል ዝፈጠረ ንሰራዊት መላእኽቲ መራሒኦም እግዚአብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚአብሔር ዝተወልደ ወልድ ዋህድ ኢየሱስ ክርስቶስ ንጉስ ዘለዓለም ንሱ እዩ ከምቲ ብዳሕረዋይ ዘመን ካብ እግዝእትነ ቅድስቲ ድንግል ማርያም ዝተወልደ ዘዘንተውልና ከምኡ ከዓ ንሱ ካብ እግዚአብሔር ኣቦ ዝወፀ ዳግም የዘንትውልና እዮም ንሱ እውን ንኹሉ ፍጥረት በኹሪ ፍጥረታት እዩ ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣጽገበ ንሱ ከም ዝጸመአ ንማይ ናብ ወይኒ ለዊጡ ነቶም ናብ መርዓ ዝተዓደሙ ኣጽገቦም ቀደሙ እውን ንእስራኤል ካብ ግብፂ ክወፁ ከለዉ ካብ ከውሒ ማይ ኣስተዮም ንሱ እውን ክርስቶስ እዩ ዳግማይ ከዓ ባዕሉ ኢየሱስ ክርስቶስ ነቶም ብኡ ዝኣመና ናይ ዘለዓለም ህይወት ዝፍልፍል መንፈሳዊ ማይ ሃበና ንሱ ከም ዝደኸመ ከምኡ ድማ ነቶም ዝደኸሙን ጾር ዝኸበዶምን ዘዕርፎም ንሱ እዩ ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ ንሱ ካብ ዘር አብርሃም ከም ዝኾነ ከምኡ ድማ ቅድሚ አብርሃም ዝነበረ ንሱ እዩ ኣብ ገጹ ጡፍ ከም ዝበልሉ ከምኡ ከዓ ንሱ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ ከምቲ ዝተታሕዘን ዝተዳህሰሰን ከምኡ ነቶም ክሕዝዎ ዝደለዩ ካብ ማእከሎም ወፀ ክሕዝዎ ከዓ ኣይከኣሉን ክልክልዎ ድማ ኣይከኣሉን ከም ዝደቀሰ ከምኡ ንባሕርን ነፋሳትን ገሰጾምን ኣዘዞምን መናፍስቲ እውን ተኣዘዝሉ
ከም ዝሞተ ከምኡ ከዓ ንሙታን ኣተንስአ ከም ዝተንስአ ከምኡውን መድሓኒት ኮነ ኢሉ ኣብ ምድሪ ከም ዘላገጹሉን ዝጸረፍዎን ከምኡቶም ኣብ ሰማያት ዘለዉ የኽብርዎን የመስግንዎን የዕብይዎን እዮም ብዝሓምም ስጋ ተሰቕለ ብሓይሊ እግዚኣብሔር ድማ ህያው ኮነ እዚ ድማ መለኮት እዩ ናብ ታሕቲ መዓሙቕ ምድሪ ወረደ ነፍሳት ከዓ ማረኸ ከምኡውን ኣብ ሰማያት ዓረገ ንሱ ኣብ ኩሉ ሙሉእ ክንሱ ናብ መቃብር ንምእታው ከምኡት ተጸይሩ ተራእየ ብስጋ ደኣ ሞተ እምበር ንሱስ ንዘለኣለም ህያው እዩ ጸጋ ጎይታናን መድሓኒናን ኢየሱስ ክርስቶስን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ኣብ ልዕሊ ኩሉና ዓጽፍን ድርብን ኮይኑ ይረድ ጸሎት ኩሎም ቅዱሳን ኣቦታትና ምስ ኩላህና ይኹን ይወርድ መንፈስ ቅዱስ በላዔለ ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ በላይ ለዛቲ ቅድስት ቤተ ክርስቲያኑ ወልጦሙ ከመ ቅጽበት አባላተ ክርስቶስ ይኩኑ ባሕርያኑ እጹ ወመንክር ኪኑ ሰላም ለክሙ ጻድቃን ወሰማይት ላዕረፍኩም በሃይማኖት ዋያነ ዓለም አንትሙ በኩሉ ሳሉ ቅድመ ፈጣሪ በኩሉ ሰዓት በለንሳ ክያነ ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋ አንስት በበአስማ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ተማይጸነ ለክርስቶስ በሥጋሁ ወደሙ ኩነኔክ ሃባ ለሃገር ጽድቀከን ለወልደ ሃገር አግርድ ጸራ እገሪሃ እቀብ ሕዝባ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ እግዚኦ እንተ ማርያም መሐረነ እንተ ማርያም እንተ ማርያም ማረነ ክርስቶስ አላዲነ ማርያም ጸልዩ በእንቲአነ ወበእንተ ኩሎሙ
ይቤሉነ ግበሮ ተስካሮሙ ወበፍቅረ ኢየሱስ ክርስቶስ ሰብሖ ወዘምሮ ቅዱስ ቅዱስ አለኒ ከመ እንሣእ ለሕይወት ዘንተ ሥጋ ለኮነ በኒግበር ፍሬ ዘያስተምረከ ማስተሪ ስዋቲከ ወያሁለከ ዘንገብር ዘዚአከ ፈቃደ በተአምኖ እቴዋ መንግሥተከ ይትቀደስ እግዚኦ ስምከ በላዕሌነ እስማያ አንተ እኮተ ስብሐት ለዓለመ ዓለም እስማያል አንተ እኮት ወስጉህ ስብሐት እስማያል እኮት ወለከ ስብሐት ለዓለመ ዓለም እስማያል እኮት ወስቡህ እስማያል አንተ ወለከ ስብሐት ለዓለመ ዓለም እስማያል እኮት ወስቡህ ቅዱስ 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 ስሉስ ዘይምርምር እዚ ሥጋን ደምን ብዘይኩነኔን ህይወት ክኾነና ሃበን ኣብ ክብረኻ ምን ትኽረን ናትካ ፈቓድ እናገበርኩ ድማ
ምእንቲ ንዓኻ ክነብር ዘስምረካ ፍራሃበን ብእምነት ኣቦይ ለጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማ ሓያል አንተ ኩት ولك سبحات العالم على اسمع يا كود وسبوه سبحات العالم اسمع يا أنت ولك سبحات العالم على كنت وسبوه اسمع يا أنت ولك سبحات العالم على اسمع يا كنت ቅዱስ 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 ስሉስ ዘይምርመር እዚ ስጋን ደምን ዘይኩነኒ ሕይወት ክኾነና ሃበኒ ኣብ ክብርኻ ምንትኽረብ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማ ሓያል አንተ ولك سبحات العالم على اسمع كنت وسبوه اسمع يا أنت ولك سبحات العالم على اسمع يا كنت وسبوه اسمع يا أنت ولك سبحات العالم على اسمع يا
እኮት ቅዱስ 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 ስሉስ ዘይምርመር እንስሰጋን ደምን ብዘይኩነኔ ሕይወት ኮነ ሃበኒ ኣብ ክብርኻ ምእንቲ ክረን ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍረሃበኒ ብእምነት ኣቦይ ለፅዋዕካ መንግሥትኻ እውን እፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ሃያል አንተ ወለከ ስብሃት ለዓለመ ዓለም እኮት እስመ ሃያል አንተ ወለከ ስብሃት ለዓለመ ዓለም እኮት እስመ ሃያል አንተ ወለከ ስብሃት ለዓለመ ዓለም እኮት ቅዱስ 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 ስጋን ደምን ብዘይኩነኔ ሕይወት ክኾነና ሃበኒ ኣብ ክብርኻ ምእንቲ ክርእ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረሃበኒ ብእምነት ኣቦይ ለፅዋዕካ መንግሥትኻ እውን እፅውዕ ስለዚ ባና ይቀድስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ሃያል አንተ ወለከ ስብሃት ለዓለመ እስመ ሃያል አንተ ስጋሁ ለኢየሱስ ክርስቶስ ዘወረደ እምሰማያት ይኩን ኩሎ ቅዱስ ሥጋ ወነፍስ ስብሃት እስመ ሃያል አንተ ሽኮት ወለከ ስብሃት ለዓለመ ዓለም እስመ ሃያል አንተ ኮት
ولك سبحات العالم عالم اسمها يا لأنت قوت ولك العالم عالم اسمها يا إذا سكان دمن بزيكونني يود كوننا هبن أو كبر خامن تخرين نتكا فغادنا قبر كدما منتي نعقا خنبر زسمر كافر هبني بإمنت أبوي لسوعكا من قستخا ونزوع سلازي أوغيتا سمكا بانا يكدس نسخا حيال مسكون سبوني خام نزلالم عالم مسقانا نعخا يخون اسمها يا أنت كنت واسبوي ولك سبحات العالم على اسمها يا أنت قود واسبوه لك سبحات العالم على اسمها يا أنت قود واسبوه ولك سبحات العالم على اسمها يا أنت قد وسبوه ولك سبحات العالم على اسمها يا أنت قوت وسبوه ولك سبحات العالم على اسمها يا أنت قود وسبوه ولك سبحات العالم على اسمها يا أنت قوت وسبوه ولك سبحات العالم على اسمها يا أنت قود وسبوه ولك سبحات العالم على اسمها يا أنت قود وسبوه ولك سبحات العالم على اسمها يا أنت قوت وسبوه لك سبحات
ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔ ህይወት ኮነ ኣብ ክብርኻ ምእንቲ ክርእ ቀድካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ስቡሕ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ልኩት ወስቡሕ ወለከ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ልኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ልኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ልኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ልኩት ወስቡሕ ቅዱስ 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 ስሉስ ዘይምርምር እዚ ስጋን ደምን ብዘይኩነኔ ህይወት ኮነ ኣብ ክብርኻ ምእንቲ ክርእ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዕካ መንግሥትኻ እውን እፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ኩት
ولك سبحات العالم على اسمها يا كنت وسبوه ولك سبحات ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህሎቱ ሰብህዎ በከመ ብዝሃ በዩ ሰብህዎ በቃለ ቀን ሰብህዎ በመዝሙሮ መሰንቆ ሰብህዎ በከበሮ በትንስይ ሰብህዎ በአውታሩ በእንዚራ ሰብህዎ በጸናጽል በሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኮነነ ፈውሰ ንስእልወን መሃፀንም እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ዘለዓለምን አዎነ ዘበሰማያት እግዚኦ ተመንሱ ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም ዘበሰማያት
يدلونا كما نسعت في مستيم أراها كبرت وقدستم አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ እንደ ቅዱስ ስም የመስገን ንዘለዓለም ዓለም አቡነ ዘበሰማያት መንጽህ ነፍሴ ንጻድቃን መራሒን ቅዱሳን መመክሒ ኦ ጎይታ ኩሉ ሰዓ ንዓኻ ክርእያ ዓይንታ ኣእምሮ ሃበና ኣዛና እውን ናትካ ናይ በይንኻ ቃል ክሰምዓ ሃበና ነብስና ካብ ፀጋኻ ካብ ፀገበሲ ሄር መፍቀር ሰብ ንዝኾንካ ጎይታ ኩሉ ሳዕ ናትካ ዓብየት ከነሰውዕል ንፁር ብፍጠረልና አምላክነ ስመራ ለነፍሰ ዚአነ ወህልና ንጹሕ ዘይጸነን ጸግወን አምላኽና ነዛ ነብስና ስመራ ናትካ ስጋን ናትካ ደምን ተቐበልና ንዓናን ትሑታት ዋረትካ ዘይቕነን ሕልና ንጹሕ ሕልና ሃበና ኦ ጎይታ ኣብ ወልድ መንፈስ ቅዱስ ናትካ መንግስቲ ብርኹን ምስጉንን እዩ እሞ ሎምን ኩሉ ሰዓን ንዘለዓለም ዓለም ይእዜኒ ዘልፈኒ ولا أعلم أعلم آمين يبلو ملائكة السماء قويتانان أملاخنان مدحنان يسكرسون تبلعنا يو قدس سقاخان ستنا يو خبر دم كان كم قال كاغبررنا حتياتنا دمسيسو أبي مان كاز قمت أسمات كلنا دما أما صحف كامس إتوم سقا خازي بلعنا دم كازي ستنا زلنا دما نتذهب كان ناقزي خنطق أمرلو نزور حصهم مقد نسحا قرنا ناب قدوس سقا خان ناب كبور دن كان كن قرب ولا أملاقنا حجون نسخا حق زنا سخا فقيد كالنا أخا نحطنا فقاري تخات دلل لخم أملاخنا فقار كاخم فصم حي لهبنا تعززنا يخنا مال دما سخار دعنا زابا زلم عصقا من فسق استقبلت عند ما تباركت قدست قبرلنا سخات خبر الله نحنا نحق وسلا قبرلنا كلهم دقنا باركا قدس كهبنا أملاخنا بركة دينا قدس رنقل مريم كفلنا نفساتا قبرتك وعماتك كم فميكائيل رأس اللاسي أقليل برهان ولد أب سقاز أب من نسيان ولد ميكائيل ولد مريم ولد دنقل ولد هيمانت نفس كلهم سماتات إرتراني نفس عرفتها بلنا كلما بحزن زلو دما مصنع بغا مسخات أنا نعلنا كم تنهوريا زمهر كيوم أب سمايات نبر ربنا ندبلنا نسوع كالنا سمايات نبر ربنا سمكاي قدس من قصات مسا فاركا غلطات سماي كم دما مدريخون نالات مقبنا على مهبنا
احنا نزبدلنا بدلهم كم زحدك بدلنا أبسانا لقلنا كم كفو أدحنا النمبر فتنا يتأتونا من قستن حيلن كبرن نزل عالمنا تكايم معمين أو زتي يا مريم بناي قدوس قبريل ملا سلامتا سلام لك اللخو حلنا خدن قليخي بسقاخ وندن قليخي عدا يجابي صباحت قويتا سراوي سلام لك اللخو اسغيك أبان السبرغتيخي فركر سخوم برغيو أو ملت هتصقا يابيهر مساغيو أو فستي داسي بلكي حتياتنا سريلنا نفتو ودخي يسوس كريستوس من تانا محرات لمن لنا أمين በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ በስም ቅዱስ ስምካ በንጹሕ ሕሊና አብ ዙሪያ መቅደስ ንርከባሎና ልደት ቤተልሔም ጥምቀት ዮርዳኖስ
ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ ነፍስ መጃ ኩሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በጊ ፋሲካና በጊ ፋሲካና ጎይታ ጎይቶት ልዑል ክርስቶስ በታሪ ክርስቶስ በታሪ ምስጋና ይብዛካ በሰማይ በምድር በሰማይ በምድር እምነትና ንምጽና ባዕልኻ ርዳና ባዕልኻ ርዳና መንፈስካ ብምልኣክ ባርክ ጉባኤና ባርክ ጉባኤና ወሃብየ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚአብሔር ይመስገን ነዚአ መዓልቲ ቀዲሱ ዝሃበና እግዚአብሔር ይመስገን ነዚአ መዓልቲ ቀዲሱ ዝሃበና ካብ ዝነበርናዮ አኪቦ አኪቦ ናብ ዝዘብፅሐና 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 እግዚአብሔር ይመስገን ነዚአ መዓልቲ ቀዲሱ ዝሃበና እግዚአብሔር ይመስገን ነዚአ መዓልቲ ቀዲሱ ዝሃበና ካብ ዝነበርናዮ አኪቦ አኪቦ ናብ ዝዘብፅሐና